Okay, thank you. ከምዚ ብርሃን ከቕርበና ዝፀንሐ እተን ኣገደስቲ ዓንኳር ዓንኳር እተን ሽዱሽተ ኣድላይን እንታይ ሚድያ፣ እንታይ ናይ ሚድያ ተራ፣ ኣብ ክንደይ ይኽፈል ኣቕሪቡልና። ካብኡ እተን ሓሙሽተ እውን ከመይ ገይረን ይፈላለያ፣ ኣበይ ይሰርሓ። እቲ ዋና ቁም ነገሩ ግን እዚ ሕጂ ንሪኦ ዘለና ኣድላይነት ኣብ ቃልስና እቲ ስርዓት እቲ ምትካል ዲሞክራሲያዊ ለውጢ ንምምፃእ ንገብሮ ዘለና መረድ ሚድያ ንባዕሉ ኣገዳሲ ምዃኑ ኣሚና ኣብኡ ግን ተመርኪስና ነቲ ስንባር ናይቲ ሚድያ እንታይ እዩ፣ ኣወንታውን ኣሉታውን ኣሰራርሑ ከመይ እዩ፣ ብልክዕ ዶ እቲ ኣብቲ መግለፂኡ ስጋዕ 400 ዝኸውን ናቱ ርእሱ ዝኸኣለ ናይ ሚድያ ሕግን ሕጋውነትን ዘለዎ እቲ ኤቲክ ንብሎ ብኡ ንኸይድ ኣለና ኢና። እተን ሚድያታትና ከመይ ጌርና ንዕብየን፣ እቲ ብድሆታትና እንታይ እዩ፣ ኣብ ቃልስና ነቲ ቃልስና ይድርዖ ደሎስ ዋላስ ይጎዶ እዩ ንዝብል ኣርእስታት ክገልፀልና ፀኒሑ እሞ የቐንየልና ኩሉ ብርሃን። ካብዚኣ ብምቕፃል ኣሕዋት ኣብ ሕቶን መልስን ካብዚ ወይ ከምቲ ኩሉ ብርሃን ዝበሎ እውን ነቲ ከቢድ ንብሎ ነቕልሎ፣ ነቲ ቀሊል ንብሎ ከዓ ነኽብዶ ስለ ዝኾንና ሕማቕ ርእይቶ ወይ ሕማቕ እንካን ሃባን ስለ ዘየለ እዚ ከዓ ኣገዳስን ግዜያውን ስለ ዝኾነ ከማዕብለና ነቲ ቃልስና እውን ከሰጉሞ ስለ ዝኽእል ኣብ ሕቶ መልሲ ክንኣቱ ኢና። ሕቶኹም ኣቕርቡሉ ንኩሉ ብርሃን። ድሕሪኡ ግን ኣብቲ ርእይቶታት ኣስፋሕ ኣቢልና ኣይሂን ይሂን ክበሃል ኣገዳሲ ስለ ዝኸውን ኣብኡ እውን እኹል ግዜ ክንህብ እዩ እሞ ናባኹም ኣሕዋት ሕቶ ሓፍ እንዳበልኩም ተራ ክንበኩም ኢና። የቐንየለይ። ኢድና ሓፍ ከነብል ንኽእል ኢና። ደሓን ካባኹም ኣነ ክጅምር እየ እሞ እስኪ ኩሉ ብርሃን ኣብዚ ሕጂ ንገብሮ ዘለና ቃልሲ ተራ ሚድያ ክንብል ከለና ኣብ ምስ ቃልሲ ዝኸይድ ግን ካብተን ኣቕሪብካያን ዘለኻ ኢንቨስቲጌሽን ዶ ሓይሽ፣ ሪፖርተር ዶ ሓይሽ፣ ዋላስ ከም ኣበናይ ከምተን ሓሙሽተ ሽዱሽተ ጠቒስካያን ዝነበርካሲ በየናይ ኣድማዕነት ንረኽበሉ? ከም ሪፖርተር ዶ ክንከይድ ንኽእል ዋላስ ከም ሚድያ ኮይና ከም ጆርናሊስት? እቲ ስክፍታ ናተይ እንታይ እዩ? ከምዚ ምፅእ ኢልካስ ጋዜጠኛ ንብል እሞ እቲ ጋዜጠኛ ከምቲ ዝበልካና ስጋዕ 400 ዝኾን ርእሱ ዝኸኣለ ስለ ዘለዎስ በየናይ ካብዚ ንኸዶ ዘለና ትሪኦ ዘለኻስ በየናይ ክነድምዕ ንኽእል ነቲ ቃልሲ? Okay, thank you. I think ፅቡቅ ሕቶ እዩ። ሕጂ ኩሎም ዳርጋ እተሓሓዙ እንድዮም። ንኣብነት ናይ ኢንፎርሜሽን ኩሉ ግዜ እቲ ሓበሬታ ሲ ዜና ድዩ ገለ ድዩ ከተእትዎ ትኽእል ኢኻ፣ ትረኽቦ ነገር እዩ። ግን ሕጂ ንሕና እንታይ ኢና፣ ኩነታትና ፍሉይ ፍሉይ ስለ ዝኾነ ሕጂ ኣየኖት ንጥቀመሎም ከድምዑልና ይኽእሉ ዝብል ሓደ እቲ ኣብቲ ኤዱኬሽን ፎከስ ጌርና ሲ፣ ኦፍኮርስ ኤዱኬሽን ስቕ ኢልካ ሶሊድ ዝኾነ ኣቀራርባ ዘይኮነስ ብዙሕ ምምሃዝ ናይ ኣርት ነገር የድልዮ። ምስኡ ተተሓሒዙ እውን እቲ ናይ ምዝንጋዕ ዝብል እንዳዘናጋዕካ ንዕኡ እውን እቶም ሚድያታት ናይ ስርዓት ሲ ከመይ እዮም ዝጥቀሙ ዘለዉ እንድሕር ርኢኻዮም ሲ፣ I don't know፣ ማለት ብዙሕ ሰብ እውን ኣብ ኤርትራ ዝበፅሐ ዋላ ካብኡ ዝመፁ ክትረኽቦም ከለኻ ሲ፣ ኦይ፣ ድምፂ ሓፋሽ ደኣ መን ሪኣ ኮይኑ ነቲ መዘናግዒ፣ ነቲ ድራማ ድዩ፣ ነቲ ገለመለ ክርኢ እዩ እቲ ሕብረተሰብ ዝኸይድ እምበሪ፣ ኦረዲ ሲ ቫልዩለስ ገይሩ ስለ ዝቆፀሮስ፣ ከምኡ ማለተይ ግን ኣየብሎን እዩ ማለት ኣይኮነን። ካልእ ኣማራፂ እውን ስለ ዘይብሉ ኩሉ ግዜ ኣብ ኣገዳሲ ዝኾነ ሓበሬታ ይኸይድ እዩ። ሕጂ ንሕና እቲ ኮርስ ሓበሬታ፣ እቲ ዜናታት ክህሉ እንድዩ፣ እሱ ኣገዳሲ እዩ። ኩሉ ግዜ ትማልኦ ነገር ከዓ እዩ። ኣብኡ ፀቒጥካ ጥራይ እንድሕር ትሰርሕ ኮንካ ፀገም ክኸውን እዩ ነቲ ካልእ። ግን ንሕና እቲ ሕብረተሰብ ሲ ክቕየር ክርዳእ እሞ ምስ ተረድአ፣ እስቲ ንሕና በፂሕናዮ ዘለና ርድኢት ምስ በፅሐ፣ ከማና ክኸውን ወይ ዝያዳና ክኸይድ ኣብ ውሽጢ ዓዲ ከዓ ስለ ዘሎ ብቐረባ እሱ እንተ ደኣ ተበጊሱ ውሽጢ ዓዲ ዘሎ ጠጠው ኣየብሎን እዩ። ኣብ ዝተፈላለየ ዓድታት ርኢና ኢና፣ ኣብ ሊብያ ርኢናዮ፣ በዓል ዩጎዝላቪያ እንተ ደኣ ከድካ ኣብ ብዙሕ ቦታታት እቲ ህዝቢ ምስ ተላዓለ፣ ኣብ ሱዳን ኣብ ጥቃና ዝነበራ ዓድታት። ሕጂ እቲ ኤዱኬሽን እቲ ኢንተርቴይንመንት እዚኦም ክልቲኦም ኣገደስቲ እዮም። ኣብቲ ናይ ኣርት ሳይድ ኢንቨስትመንት የድሊ። ሕጂ እቲ ብኤርትራ ዘሎ ዝግበር ግፍዕታት ዋላ እቲ ናይ ሂዩማን ራይት ባዕሉ ብምዝንጋዕ መልክዕ እቲ ሕብረተሰብ ሲ ካብኡ ጌን እናገበረ ካብቲ ዘለዎ በርደን ወፅእ ኣለኹ እናበለ እውን ሲ ክመሃረሉ ዝኽእል እዚኦም ይመስለኒ ብናተይ። እዞም ክልተ እዚኦም፣ ሰለስተ ክኾኑ ይኽእሉ እንዲዮም። እቶም እቲ ሓበሬታ ኩሉ ግዜ ስለ ዘሎ ንእግረ መገድኻ ተማልኦ እዩ። እዞም ክልተ ግን ዓቕምን ብቕዓትን ብዝሓትት መንገዲ እንተ ደኣ ተጠቒምናሎም ከድምዑ ይኽእሉ እዮም። ምስኡ ተተሓሕጁ እውን ሕጂ ጠመተናስ ኣበይ እዩ ኢለ እውን ተኣሽሙ ገይረ ነይረ። ሓደ ውሽጢ ኤርትራ እንድሕር ኮይኑ ከምቲ ዝረኣናዮ ኣብ ሶሻል ሚድያ ዲጂታል ሚድያ ምጥማስ ግዜኻ ወስቲ ምግባር እዩ። ግን ንክልቲኡ ዝዓለመ እንድሕር ጌርና እቲ ካብ ኤርትራ ወፃኢ ዘሎ እውን ዳርጋ ኩልና ተሪእኩሞ ካብ ኤርትራ ኢና ወፂእና እምበር ኤርትራ ኢና ንነብር። ኣነ እሱ እዩ እቲ ኩሉ ሽግር እውን ኣብ ነፍሲ ወከፍ ሃገራት ከለና ሲ እዚ ኩሉ ቅትለት እውን ዝመፅእ ዘሎ ኣብ ዓዲ ዲሞክራሲ ንኣብነት ኣብ እስራኤል እናነበርካ እስራኤላውያን ሲ ከመይ ገይሮም ነንሕድሕዶም ብዛዕባ መሰል ናታንያሁ ድዩ ንኩሉ ነንሕድሕዶም ተኣሽሙ እናገበሩ እናረኣኻ ሲ ኣብኡ ኮንካ ክትፃወር እንተ ደኣ ዘይክኢልካ ስጋዕ ቅትለት እንተ ደኣ ድኸይድ ኮይኑ ፊዚካሊ ኢኻ ኣብ እስራኤል ዘለኻ እምበሪ ኣብ ኤርትራ ኢኻ ዘለኻ። ሕጂ እቲ ንኤርትራ ኢልና ነዳልዎ መልእኽቲ እውን በቲ ሬድዮን በቲ ሚድያን ኢልና በቲ ቲቪን ኢልና ነዳልዎ እውን ሳተላይት ሓያል ኢንቨስትመንት ከድልየና እዩ። ምክንያቱ ኢንቨስት ክንገብር እንተ ደኣ ኮይና ስርዓት እውን ብከምኡ መንገዲ ኢንቨስት ክገብር እዩ። ስለዚ ንኩሉ ከገልግለና እዩ ማለት እዩ። ነቲ ብቲ ዓዲ ዘሎ ኩነታት እውን ክርድኦ እንተ ደኣ ክኢልናዮ ክጠቕመና እዩ ማለት እዩ። እቲ ንውሽጢ ዓዲ ኢልና ንሓስቦስ ኣብ በቲ ዲጂታል ሚድያ ክንሰዶ ከለና እውን ከድምዕ ይኽእል እዩ። ደኖ መልሸያ ተኮይነ ኣይ ቲንክ ካልኦት እውን ርእይቶና ማለት ሲ ኣነ እዚ ተኣሽሙ ኣይኮነን፣ እቲ ዘለና ዓቕሚ እየ። ካብቲ ሙያ እውን ዕድመ ንስደት ተማሂረ እምበር ክንሰርሓሉ ዕድል ኣይረኸብናን። ኣብ ደቡብ ኣፍሪቃ ብኡ ናብ ካልእ ፊልድ እየ ኣትየ። ስለዚ ካልኦት እውን ሓሳብ ተሊኩም ትውስኹሉ ትኽእሉ ኢኹም። Thank you ኩሉብርሃን። እሞ ካልኦት ኣብ ሕቶ ተዘየለ ኣብቲ ርእይቶ ሓፈሻዊ ርእይቶ እውን ክንኣቱ ንኽእል ኢና። ከም ዝሪኦ ዘለኹ ዳርጋ 12 ሰባት ኢና ግዜ እውን ኣለ። ብኣይ እውን እታ ቁፅሪ እታ ስታስቲክስ ዘምፃኽዋ እታ ናይ ክንደይ ዝኸውን ዲያስፖራ ኣሎ ኣብ ኤርትራ ሲ ኣደኖ ሜይቢ እውን ተረኺበያ እታ ስላይድ ስታይ ክገብረልካ መሸር ክገብሮ ክንሓስበሉ ዘለና ነገር ስለ ዝኾነ ሲ ኦኬ። እዚኣ እያ ስቕ ኢለ ስታእሽም ገብራ ነይረ ነው። ህዝቢ ኤርትራ ሲ እቲ ብዝሒ ትረአ ኣላ ድያ ዶክተር? የ ትረአ ኣላ ፅቡቅ። እወ ሕጂ ብዝሒ ህዝቢ ኤርትራስ እንታይ እዩ ዝብሎ ካብ 3.6 ስጋዕ 6.7 ሚልዮን ብዘየገድስ ሕጂ ብዲያስፖራ ዘሎ ልዕሊ 600,000። ደሓር እንታይ ገይረ ኣብኡ በቲ ሳይድ ስለ ዝበካሲ ኮፒ ፔስት ገይረ ኣቐሚጠ። ሕጂ እዛ ስላይድ እዚኣ እያ ወሲኸላ። ሕጂ ንኣብነት እተን ዓድታት እቶም ፖቴንሻልስ ቁሩብ ፋይናንሻል ዓቕሚ ክህልዎም ዝኽእል ኣብ ጀርመን ከባቢ 82,000 ኤርትራውያን ኣለዉ። ካብዚኦም 3,000 ውፉያት ተቓለስቲ ሲ ኣይሰኣኑን እዮም ናይ ብሓቂ እንተ ደኣ ኣሚኖም። ኣብ ስዊድን እንተ ደኣ ወሲድና 1,500፣ ኣብ ዩናይትድ ስቴትስ እንተ ደኣ ምስቲ ዘሎ ፖቴንሻል 47,000 ኣሎ ሓደ 3,000፣ ኣብ ስዊዘርላንድ ከምኡ እንዳልኩ እቲ ቁፅርታት ምስ ኣቐመጥክዎ ሲ እቶም እተን ዓድታት ደሓን ዝኾና እሞ ፋይናንሻል ተኣሽሙ ክገብሩ ዝኽእሉ ኦን ኣቨሬጅ ከዓ 100 ዶላር ኢለ ሓሲበ። ሕጂ እዚ እቲ ዳታ እንተ ደኣ ርኢናዮ ከባቢ 18,000 ውፉይ ዝኾነ ሲ ክትረክብ ትኽእል ኢኻ ናይ ብሓቂ እንተ ደኣ ሰሪሕካሉ ወዲብካ ማለት እዩ። እዚ ከዓ እንድሕር ክንድኡ ኮንትሪቢዩት ገይሩ ሲ ብ10,000 ወሲደዮ ካብዚኦም እውን ካብዞም 18,000፣ እቶም 8,000 ደሓን የለውን እንተደኣ ኢልናስ፣ እቶም 10,000 እንድሕር ፅሩያት ተረኺብናሲ ዋጋ የኽፍል እዩ ኢልና ኢና። ብገንዘብና ዋጋ እንድሕር ከፊልና ከባቢ 12 ሚልዮን ኣብ ዓመት ክመፅእ ይኽእል እዩ። ስለዚ ነቲ ኤዱኬሽን ድዩ ኢንተርቴይንመንት ድሲ ኢፌክቲቭሊ ክንሰርሓሉ ንኽእል፣ ፉል ታይም ተቆጥሩ ክስርሓሉ ይኽእል እዩ። ጃስት ተኣሽሙ። Thank you። ኩሉ ብርሃን ኣብኡ ከለኻ ቀስ ጌርካ ካብ ላዕሊ ንታሕቲ ስክሮል ግበራ እሞኒ፣ ኣዝያ ኣገዳሲ ስላይድ ስለ ዝኾነት ካብቲ ርእስታ ንላዕሊ ተኽኢልካ። ኣሎ እቲ ዙም ሲ ተኣሽሙ ኮይኑኒ ኣሎ ብኣይ። ደሓን፣ እቲ ማውዝ፣ እቲ ከርሰር ኣብ ዝኾነ ክሊክ ግበራ እሞ ንላዕሊ ገፅካስ ክትከይድ ትኽእል ኢኻ። ኦኬ፣ መፅያ ዶ? On the side ኣለካ፣ እቲ ስክሮል ትገብሮ ትኽእል on the side። ኦኬ፣ ፅቡቕ። ሕጂ እታ ርእስቲ ኣብኡ ከለኻ ትነግረና ኢለ እየ። ሕጂ ክልተ ኮሉምን ኣሎ፣ ኣስማት ናይ ሃገራት ክመስሎ ክእል እቲ ሰብ። እወ፣ እዚ ሕጂ እንታይ ኣመስለካ እታ ርእስቲ ዘሎ ኤርትራዊ እዩ እሱ። እወ፣ ኣብተን ሃገራት ዘሎ ኤርትራዊ እዩ። ሕጂ ኣብ ላዕሊ እቲ ህዝቢ፣ ብዝሒ ህዝቢ ኤርትራስ ክንደይ ይኸውን? ካብ 3.6 ስጋዕ 6.7 ሚልዮን ይኸውን። ዳታ ስለ ዘየለሲ ኣይተብሎን ኢኻ። ግን እንታይ እታ ኣገዳሲ፣ ኣብ ዲያስፖራስ ክንደይ ዝኸውን ኤርትራዊ ኣሎ? ልዕሊ 600,000 እዩ ድብል። ኣብዚ ዘሎ እንድሕር ቆፂርና ኣይቆፀርኩ እምበር ልዕሊኡ ክኸውን ይኽእል። ሕጂ ኣብ ነብሲ ወከፍ ዓዲ ዘሎ እዮም ኣቐሚጦም ኣብዚ ማለት እዩ። ኣብ ውሽጢ ኤርትራ ካብ 3.6 ስጋዕ 6.7 ኢሎም ኣቐሚጦም ኣለዉ። ኣብ ኢትዮጵያ ካብ 170,000 ንላዕሊ ኣሎ ማለት እዩ። ኣብ ሱዳን ካብ 150,000 ንላዕሊ ኣሎ። ኣብ ጀርመን ሕጂ 82,000 ኣሎ ኢሎም። ኣብ ስዊድን ገለ እንዳለ ኣብ ነብሲ ወከፍ ዓዲ ዘለዉ ኤርትራውያን ዳርጋ ኣብዞም ኩለን ዓድታት እዚአን ኣለዉ ማለት እዩ። ኤርትራውያን ጋዕ የመን በፂሖም ማለት እዩ። ሕጂ ኣነ እንታይ እየ ገይረ በዚኣ ነዛ ስላይድ እዚኣ ነዛ በዛ ጎኒ ወሲኸሲ እስኪ ካብዞም ኣብዘን ነብሲ ወከፍ ዓድታት ዘለዋ እሞ ፖተንሻሊ ኢኮኖሚካል ደሓን ዝኾና ኣብኡ ዘለዉ ኤርትራውያን ከዓ ኮንትሪቢዩት ክገብሩ ዝኽእሉ፣ መሚእቲ ኮንትሪቢዩት ክገብሩ ዝኽእሉ ወይ ኦን ኣቨሬጅ ገሊኡ ልዕሊኡ ክኸይድ ይኽእል እዩ፣ ገሊኡ ከዓ ትሕቲኡ ክውፊ ይኽእል እዩ። እሞ መሚእቲ እንተዝውፊ ኢለሲ ካብ ጀርመንሲ ካብዞም 82 ከም ኣብነት እየ 3,000 ንፍትሒ ጠጠው ዝበሉ ሰባት እንድሕር ተረኺቦም እሞ ኮንትሪቢዩት ገይሮም፣ ኣብ ኣመሪካ ከምኣ እንዳለ እዘን ቁፅርታት ይኸዳ ማለት እዩ። ሕጂ ኩሎም እንድሕር ደሚርካዮም 18,000 ይመፁ ማለት እዩ። ሕጂ ካብዚኦም እውን እቶም 8,000 ኦኬ ደሓን ኤረር ኣለና ናይ 8,000 እንድሕር ኢልናሲ ሓደ 10,000 ውፉይ ኤርትራዊ እንድሕር ረኺብና እዚ ከዓ በብሚእቲ ኦን ኣቨሬጅ እንድሕር ዋፂኡ ከባቢ 12 ሚልዮን ኣብ ወርሕስ ሚልዮን ዶላር ክንእክብ ንኽእል ኢና። ኣብ ዓመት ከዓ 12 ሚልዮን ክእከብ ይኽእል እዩ። ክንዲ ዝኣክል ባጀት እንተ ደኣ ሃልዩና ከዓ ብጣዕሚ ብቕዓት ዘለዎም ብግቡእ ቆፂርካ ነቲ ሕብረተሰብ፣ ምኽንያቱ ብኢንተርቴይንመንት መልክዕ ከተቕርቦ እንተ ደኣ ኮንካ ብኤዱኬሽናል መልክዕ እሞ ነቲ ናይቲ ሕብረተሰብ ዘለዎ ናይ ትምህርቲ ናይ ኩሉ ኩነታት እቲ ሳተላይት ፔነትሬት ጌርካ ምእታው ብዙሕ ነገራት ኣሎ። ነዚ ኩሉ ክኣኽለና ፕሮባብሊ ለውጢ ከነምፅእ ሲ ሓጋዚ ክኸውን እዩ። እቲ ሚድያስ ኢፌክቲቭሊ ከምቲ ክንጥቀመሉ ዝግበኣና ክንጥቀመሉ ንኽእል ኢና። ጀስት ሃይፖተቲካል። Yeah, very interesting. እንታይ ካልእ ሕቶ ዘለዎ ወይ ርእይቶ? 10 ስለ ዝኾንና ግዜ እውን ኣለና ሕቶ ርእይቶ ክንዛረብ። ኣብኣ ከለኹ ግን ኩሉብርሃን እዛ ዌብሳይት እዚኣ ረፈረንስ ናትካ ካብ ምንታይ? እዚ ናይ መን እያ እዚ? እዚ ካብ ዊኪፒድያ እዩ። ዊኪፒድያ፣ ኦኬ። እወ፣ ንዘረባ ከምኡ ዝሓተካ ዘለኹ ሲ፣ እወ፣ ፅቡቅ ጌርካ። እዚ ናይ ኣሜሪካ ሲ 47 ክንብል ከለና ሲ፣ prior to 93 ቅድሚኡ ብዙሕ ዝኣትወ ዶ ከም ኢትዮጵያዊ ኮይኑ ዝኣትወ ንሱ ካብ ግምት ይኣቱ ድዩ ዋላስ? ኣነሲ ስቕ ኢለ እቲ ኣብ ሓሳበይ ምስ መፀስ እንታይ ክንገብር ንኽእል ኢለሲ ስቕ ኢለ ጎግል ገይረ። ሕጂ እያ ከማን ኣብዛ ናይ ዜሮ ሕጂ ክንደይ ድኸውን ኤርትራዊ ዲያስፖራ ኣሎ ገለ ኢለሲ እስኪ ጎግል ደይገብር ኢለ ምስ ረኸብኩ ነዚኣ ረኺበያ። ልዕሊኡ ክኸውን ይኽእል እዩ። ኣነ እውን ንባዕለይሲ ተሎም ዋላ ኣብ ካናዳ እንድሕር ርኢኻዮ ልዕሊኡ ዝያዳስ ክኸውን ይኽእል እዩ። 36,000 ጥራይ ክኸውን ኣይክእልን እዩ። ሕጂ ደሓን እዚ ብሲምፕል እንድሕር ወሲድናያ ነታ ከመይ ጌርና 10,000 ነምፅኦም እንዲ 10,000 እንተ ደኣ ሰባት ውፉያት ንቃልሲ እንተ ደኣ ኣሊናሲ ከምዚ ጌርና ፅቡቅ ገይሩ ዘድምዕ ሚድያ ናይ ብሓቂ ኢቲካል ዝኾነ ክንገብርሲ ንኽእል ኢና። ምክንያቱ እቶም ሚድያታትና እውን ተሪኢኻዮም እቶም ዝሰርሑ ዘለዉ ስጋዕ ክንደይ ሳፈር ገብሩ ቀሊል ቀሊል ነገር ኣይኮነን። ዮሃንስ ኢድካ ሓፍ ኣቢልካ። እወ ኣብኡ ከለኹ ነዛ ተላዒላ ዘላ ኣርእስቲ ሲ ኣብ ዝሓለፈ እዋናት ኣነ እውን ኣብ ዌብሳይት ስኒትና ዘውፃእኽዎ ሓበሬታ ነይሩ። እቲ ሓበሬታ ንቅድሚ ሕጂ ዝወፀ ፀብፃባትን ከምኡ ድማ ናይ UNHCR ፀብፃባትን ምርኩስ ዝገበረ እዩ ነይሩ ማለት እዩ። ሕጂ ኣብዚ ናይ ኤርትራን ዲክሽነሪ ብዳን ኮኔል ኮምፓይልድ ዝኾነ እንተ ደኣ ርኢና ኣብ መጀመርያ ናፅነት ኣብ ሱዳን ከባቢ 800,000 ድዮም 600,000 ዝኾኑ ኤርትራውያን ነይሮም ስደተኛታት። ሕጂ ንዕኡ መበገሲ ገይረ ክሳብ 2000 ዓመተ ምህረት ድማ ናይ ረፊጂ ሪፓትሪዬሽን ዝብል ተኣሽሙ ነይሩ ብሸነኽ ኤርትራ ማለት እዩ። ከባቢ 100,000 ይኾኑ ተመሊሶም እንተኢልና እሳቶም እውን ተመሊሶም ናብ ስደት እዮም ኣርኪቦም ምስቲ ብዓድና ዝሰዓበ ኩነታት ማለት እዩ። ስለዚ ኣብ ሱዳን ዝተረፈ ማለትሲ ናብ ኤርትራ ዝኣተወስ ዳርጋ ኣሎ ክትብል እውን ኣፀጋሚ እዩ ማለት እዩ። ሕጂ ክሳብ 2023 ወይ ከዓ 2023 ክሳብ 2022 ልዕሊ ፍርቂ ሚልዮን ኤርትራውያን ስደተኛታት ኣብቲ ናይ ዩናይትድ ኔሽንስ መዝገብ ተመዝገቡ ነይሮም ማለት እዩ። እዚኣቶም ነቶም ብወግዒ ዝፍለጡ ጥራይ እምበሪ ነቶም ብወግዒ ኣብኡ ዘይተመዝገቡ ኣየጠቓልልን እዩ ማለት እዩ። ስለዚ ካብ ሱዳን ጀሚርካ ኣብ ኩለን ሃገራት ኣዕራብ ተሰዲዱ ዘሎ ኤርትራዊ ካብ 67 ጀሚሩ እዚ ካብ 2005 ክሳብ እዚ 2020 ወይ 23 ከባቢ ከዓ ልዕሊ ፍርቂ ሚልዮን ዝተሰደ ኤርትራዊ እንተ ደኣ ደሚርናዮ ካብ 1.5 ሚልዮን ዘይውሕድ ኤርትራዊ ኣብ ስደት ኣሎ። እዚኣ ኣነ ከስምረላ ስለ ዝደለኹ እዩ ማለት እዩ። ሕጂ ምናልባት ገሊኡ እቲ ስደተኛ ዝብል ስታትስ ተሪፉ ልክዕ ከም ዜጋ ናይተን ሃገራት ስለ ዝቁፀር ኣብቲ ናይ ስደተኛ እንተኣሽሙ ካብኡ እቲ ቁፅሩ ካብቲ ዳታ ይወፅእ ማለት እዩ። ከም ስደተኛ ናይተን ሃገራት ይሕሰብ ማለት እዩ። ስለዚ እቲ ቁፅሪ ናይ ኤርትራውያን ኣዝዩ ብዙሕ እዩ። እዛ ዘቕረብካያ ሰሌዳ ከዓኒ ምናልባት ተግባራውነታ ንዓይ ኮይኑ ዝስምዓኒ ማለት እዩ። ጠቒስካያ ኢኻ እውን ኣብቲ ክትገልፅ ከለኻ ሓደ ኤርትራዊ ሃገራዊ ሓይሊ እንተ ደኣ ተፈጢሩ ኢልካ ነርካ ማለት እዩ። እዚ ሓደ ኤርትራዊ ሃገራዊ ሓይሊ በዚ ሕጂ እዚ ፖለቲካዊ ሓይልታት ምስቲ ናይ ይኣክል ይኹን ካልእ ፖለቲካዊ ምንቅስቃሳት ከምኡ ድማ እዚ ብሸነኽ ኤርትራዊ ሃገራዊ ባይቶ ንዴሞክራሲያዊ ለውጢ ዝኸይድ ዘሎ ኣብ ሓደ ናይ ምምፃእ ፃዕርታት እንተ ደኣ ክዕወት ክኢሉ እዚ ሕጂ ንስኻ ዝሃብካና ሓበሬታ ናይ ብሓቂ ዝትግበረሉ ምቹእ ባይታ ክፍጠር እዩ ማለት እዩ። ምክንያቱ ህዝቢ እንታይ እዩ ዝደሊ? መፀግዒ እዩ ዝደሊ። ዝተኣማመነሉ መፀግዒ እንተ ደኣ ረኺቡ እቲ ህዝቢ ኩሉ ዝከኣለ ዘበለ ፋይናንሳዊ ይኩን ዋላ ካልእ ነገራት እውን ክውፊ ይኽእል እዩ ማለት እዩ። ስለዚ ከም ዝበልካዮ ሓደ ንኤርትራዊ ንኩሉ ዝውክል ብሕጊ ተቐይዱ ዝኸይድ ስነ ምግባርን ሞራልን ዝሓለወ ኣብ ደገን ኣብ ውሽጥን ዘሎ ህዝብና ከዓኒ ዝምርኮሰሉ ናተይ ዝብሎ ሓደ ናይ ሜድያ ሓይሊ ክፍጠር እዩ ማለት እዩ። ኣብኡ ከዓኒ ብክእለቶም ተመሪፆም ተቆፂሮም ዝሰርሑ ኤርትራውያን ክህልዉ እዮም ማለት እዩ። ሓደ ሽቕለት ትፈጥር ኣሎ ማለት እዩ። እቲ ካልእ መንገዲ ከዓኒ ሓደ ሓያል ዝኾነ ነፃን ሃገራዊ ሜድያ ከዓ ይፍጠር ኣሎ ማለት እዩ። ስለዚ እዚ እንታይ እዩ ዝጠልብ ዘሎ ሕጂ ማለት እዩ? ማለት እቶም ዝሰምዑ ዘለዉ ኣብቲ ስምረት ናብ ምምፃእ ዝሰርሑ ዘለዉ ኣካላት እውን እዚ ዝበሃል ዘሎ ሰሚዖም ሲ እቲ ኦፖርቹኒቲስ ንክጥቀምሉ ኣብ ሓደ ደረጃ ሓቢርካ ዝስራሓሉ ደረጃ ክበፅሑ ክእሎም። ስለዚ ሓደ ካብቲ ፋንክሽን ሜድያ ክኸውን ይኽእል ማለት እዩ። Thank you, thank you. ዶክተር ጨፈና ናባኻ። ቀዳማይ ዘለኹ ሎማዓንቲ። ኦኬ። መምህር ከመይ እዮም? ኦኬ፣ እዋ ፅቡቅ ተምሃራይ ከምዚ ሪኢኻ ክትርኢ ከለኻ ትሕጎስ። ሕጂ ደሓን እዩ፣ ብዙሕ ኣብ መስርዕ ስለ ዘየለ ከም መእተዊ እውን ተገበርክሉ ፀገም የለን። ሎም ግዜ መሊኡ ስለ ዘሎ ፕለንቲ። ኦኬ። ያ እወ ተምሃሮኻ ከምዚ ሪኢኻ ደስ ዝብለካ ክትርኢ ከለኻ ከዓ። ስለዚ ሓደ ካብቲ ዕግበትና እዩ። ያ ካልኣይ ከመስግን እደሊ ማለት እቲ ዘቕረብካዮ ኤክስተንሲቭ እዩ። ኣለሲ ግፍሕ ዝበለ ስለ ዝኾነ ባዕሉ እቲ ኣርእስቱ እውን ገፊሕ እዩ። እቲ ክለስ ሓሳባዊ ሸነኹ እቲ ቲዮሬቲካል ኣስፐክት ናቱ እቲ ኮንሰፕት ኣብኡ ዘሎ ሓጋዚ ፅቡቅ። ግን ኢልና ኢልና ናብ ምንታይ ኢና ድሓር ንመፅእ? ናብቲ እዚስ ከመይ ኢሉ እዩ ኣብቲ ኤርትራዊ ኩነታት እዚ ዝንፀባረቕ ወይ እዚ ከመይ ገይሩ መርኣይ ይኾነና እንድዩ? ሕጂ ንሕጂ ክልተ ነገር፣ ሓንቲ ፍልይቲ ነገር ማለት ስፐሲፊክ ዝኾነ ነገር ኣብቲ ክተቕርብ ከለኻ እዚ ዓይነታት ጋዜጠኝነት ማለት እቲ ዝርዝር ነርካ ኖ። ሕጂ ንኣብነት ፓርቲዛን ዝበልካዮ ኣሎ፣ ከምኡ ከምኡ ኣብቲ መትከላት ከዓ በቲ ሓደ ወገን ከዓ እቲ ኦብጀክቲቭ ክኸውን ከም ዘለዎ ወድዓዊ ገለ ዝበሃል ኣሎ። ሕጂ ኣነ ሕጂ እውን ኣብቲ ኩነታትና እየ ዝመፅእ። ክተልዕሎ ይደለኻን መስለኒ ብስም ገለ ነዚ ኣብዚ ቅልውላው ተፈጢሩ ዝነበረ ኣብዚ ዓብይ ሚድያ ኣለና ንብሎ ናይ ብሓቂ ኣጀማምርኡ ፅቡቅ ተበጊሱ ዝነበረ እቲ ተፈጠረ ፀገማት ኣሎ። ሕጂ ሓንቲ ሕቶ ኣላ ኣብኣ ኖ፣ ተደጋጊማ ዝሰምዓ ነበርኩ። እዚ ዘይሻራውነት ዝበሃል ኣሎ ኖ፣ ዘይሻራውነት ሓደ ዓብዪ ሕቶ መፂኡ ኖ፣ ዘይሻራዊ ኣዝያ ከምዚ ኮንትሮቨርሻል ወይ ከዓ ማለት ኣማታኢት እያ እታ ሓሳብ ባዕላ። እንታይ ማለት እዩ ዘይሻራዊ? ሕጂ ዘይሻራዊ ገፊሕ ቃል እዩ። ንኣብነት ኣነስ ቅድም ኤቲክስ ዝበሃል ኮርስ ወሲድና ናብ ካልኣይ ዓመት፣ በቲ ናይ ቀደም ናይ ካቶሊክ ይመስለኒ ኣክቹዋሊ እቲ ፍልስፍና። ሕጂስ ሞደሬሽን ይብለካ፣ ሞደሬት ኩን፣ ኣይ ክትበልዕ ክትሰቲ ድዩ ኣብ ኩሉ ኮታ ማእከላይ ክትኸውን ኣለካ፣ ኣይትሰስዕ፣ ከምዚ ኢንዳልጅ ኣይትግበር ገለ ማለት እዩ። ሕጂ ብጋዜጠኝነት ሲ እሞ ኣብዚ ናህና ተሃላልዋ ከም ደለየት ፍትሒ ሲ እንታይ እዩ እቲ ዘይፍትሓዊ ዘይሻራዊ ማለት ሲ እንታይ ማለት እዩ? ኣነ ሓንቲ ምሳሌ ህብ ነይረ ኖ፣ ክትጭምት ከለኻ ኣነ ተኩሰ ይፈልጥን እየ ኣይትኩስን እየ ማለት ተመክሮ የብለይን። ግን እቲ ጨመተ እንታይ ይብልዎ በታ እንታይ እታ መጠመቲት ኣላ እንዶ እታ ተድምዕ ብኣ ጥሚትካ ክልተ ነገር ኣላ ማለት ሲ ዓይንኻ ብኣ እንተ ሓሊፋ እቲ ታርጌት ትረኽቦ ማለት እዩ። ሕጂ እንታይ ይብል ኣብቲ ፍልስፍና ናይቲ ኤቲክስ ግን ሞደሬሽን ክበሃል ከሎ ግን ንኣብነት ክትትኩስ ከለኻ ኣመሓይሽካ ፍትሓዊ ኮንካ ተኩስ ማለት ኣይኮን። እቲ ዕላማ ክትሃርሞ ኣለካ እምበር ከምቲ ፍልስፍና ሞደሬት፣ ኣብ ኩሉ ሞደሬት ክኸውን ዘይኮነስ ኣብቲ ዕላማኻ ትሃርም ወይ ኣይትሃርምን እዩ። ሕጂ ኣብዚኣ እስከ ካብዚ ክትብሎ ዝጸናሕካ እንታይ እዩ እቲ ዘይፍትሓውነት? ኣነ ብዙሕ እየ ዝርኢ፣ ብሕልፊ ብሕልፊ ገሊኦም ጋዜጠኛታት ኣለዉ፣ ይቕሬታ ግበሩለይ፣ ኣብዛ ቻት እውን ዓንቶ ተንኪፈያ ነይረ፣ ሰራሕተኛታት ዝብሎም ኣለዉ። ገሊኦም ጋዜጠኛታት እዮም፣ ንዓይ ግን ሰራሕተኛታት ኣለዉ። ናይዘን ዓበይቲ ብናይ ወፃኢ ፋንድ ዝምወላ ኣብኡ ዝሰርሑ፣ I think ኤዲቶሪያል ፖሊሲ ብኡ ንእዘዝ፣ ብኡ ክንቅየድ ኣለና ገሊኦም ዝብሉ ግን ኩሉ ግዜ እንታይ እዮም ዝገብሩ? ኣምፂኦም ዋላ እቶም ሰባት እውን ኮንትሮቨርሻል ዝኾኑ ሰባት ኣምፂኻ ነቲ ፍትሒ ሲ ዘይሕግዙ ዝነቕፉ ገለ። ሕጂ እዚ ፍትሓውነት እዚ ወይ ከዓ ዘይሻራውነት ትብልዎ፣ ሕጂ ንዓኻ እንታይ እዩ ዘይሻራውነት? ንዓና ኣብ ደንበ ፍትሒ ሲ ቅኑዕ ዶ ኸ ትብሎ? ሕጂ እዚ ንዝን ኣይብለካን፣ ዓበይቲ ትካላት ብናይ ወፃኢ ኣደኖ ዘለዉ ከምኡ እዮም ዝገብሩ። ንዓይ ሰራሕተኛታት እዮም እምበር ጋዜጠኛታት ኣይኮኑን። ይቕሬታ። ሕጂ እውን እስኻ እንታይ ትብል ኣብዚኣ ተተረዲእኸኒ? ኦኬ፣ ተረዲኤካ ኣለኹ። ካብ ሕቶ እዩ ዋላ I think እቶም ቃላት እዚ ፌርነስ፣ ኦብጀክቲቪቲ፣ ዋላ ኦብጀክቲቭ፣ ብዛዕባ ኦብጀክቲቪቲ ክትመሃር ከለኻስ ኦብጀክቲቭ ክኸውን ኣለዎ ይብሉኻ። ግን ኦብጀክቲቭ ዝበሃል ነገር እውን የለን። ኣብቲ ንኣብነት ሲ ኦብጀክቲቭ ኮንካ ተቕርቦ ከለኻ፣ እቲ ጋዜጠኛ ከቕርብ ከሎ ሲ መሪፁ እዩ ዘቕርብ። ሕጂ ክመርፅ ከሎ ብዙሕ ነገራት እዩ። ንኣብነት ኣገዳሲ ሓበሬታ ክህሉ ይኽእል እዩ፣ ግን ሳዕቤኑ ዝገደደ ክኸውን ይኽእል እዩ። እቲ ፋክት እቲ ተኣሽሙ እንድሕር ኣቕሪብዎ ኣብቲ ሕብረተሰብ ሕጂ ዝገደደ ዕንወት ከምፅእ ይኽእል እዩ። ስለዚ ንዑ እዩ እውን እቲ ሊድ ገብሩ እሞ ከምኡ እንዳለ እቲ ዲተይል ይኸይድ። ሕጂ ዋላ እቲ ዝቐርብ ሲ ሰሌክሽን እውን ኣለዎ ይብሉ እሞ፣ ሕጂ ነቲ ኦብጀክቲቪቲ ግን እንታይ እዩ እስኻ ሲ ናህካ ስምዒት ናህካ ድልየት ከይሓወስካ። ሕጂ ዘይሻራውነት ምስዚ ናይ ናህና ኩነታት ናይ ቃልሲ ክንሪኦ ከለና ሲ ሓንቲ ፅብቕቲ እታ ምጭማት ኢልካ ኣለኻ። ዘይሻራውነት ክንብል ከለና ሲ ሓደ ተኣሽሙ ኣሎ እንዲ እቲ ንኣብነት ንሕና ከም ኤርትራውያን እቲ ኣብ ዓድና ዘሎ ሲ ብጣዕሚ ዘፅልእ ነገር ካብ ንቡር ዝወፀ ነገር እዩ። ሕጂ ንዑ ኢና ናብ ንቡር ክንመልሶ ንቃለስ ዘለና ማለት እዩ። እቲ ናህካ ዓላማ ኣለካ፣ እቲ ናህካ ራኢ ኣለካ። ሕጂ ነቲ ትደልዮ ንክትበፅሕ እንድኾንካ ናብቲ ዓላማኻ እቲ ዘይሻራ ምናልባት ምስ ከማኻ መቃልስቲ ዘለዉ ናህካ ኣተዓባቢኻ ናቶም ኣነኣኢስካ ምሳኻ ዝሕግዙኻ ኣብኡ እንተ ደኣ ትሰርሕ ኣሊኻ፣ I think እሱ ምናልባት ብናይ ብሻራውነት ዓይኒ ክንሪኦ ንኽእል። ነቲ ስርዓት ግን ኣብኡ ጨሚትና ንሰርሕ ስለ ዘለና ኮንትሮቨርሻል ክኸውን ይኽእል እዩ። ኒውትራል ክትብል ኦፍ ኮርስ ምስዚ ኣብ ርእሳት ተላዒሉ ዝነበረ እውን ኣፀጋሚ ኢሹ እዩ። ግን እንታይ እቲ ሓቂ ንባዕሉ እቲ ፋክት ንባዕሉ ሲ ኣነ እንታይ ዝብል ርድኢት ኣለኒ፣ እዚ ናይ ኣብ ኤርትራ ዘሎ ኩነታት ዋላ ነቲ ሓቂ ሲ ነቲ ሓቂ ኢና ክንብሎ ዘይከኣልና ፅቡቅ ጌርና ነቲ ሕብረተሰብ ብዝርድኦ ሲ ክንብሎ ኣይከኣልናን ዘለና። ሕጂ ንዕኡ ነቲ ሓቂ ከየቕረብና ዋላ ስቕ ኢልና ናህና ስምዒታት ክንከይድ እንተ ደኣ ኮይንና maybe እቲ ሓቂ ንባዕሉ ሲ ሻራ ነቶም ብሻራ ዓይኒ ዝርእይዎስ ሻራ ኣለዎ ማለት እዩ። እቲ ሓቂ ትዛረብ ከለኻስ ነቶም ደገፍቲ እንድሕር ኮይኑስ ሓሶት ኢኻ ትዛረብ ዘለኻ ማለት እዩ። ሕጂ ብዓይኒ ሻራውነት ክርእዩኻ ክእሉ እዮም። ሕጂ it depends on you ማለት እዩ። ኣባኻ ኣብቲ ዓላማኻ ምስቲ መትከልካ ዝኸይድ እዩ። ንዕኡ እውን እቲካ ዝመፅእ ማለት እዩ። ሕጂ ብዓይኒ እቲ ትደልዮ ዘለኻ፣ ብዓይኒ እቲ ሞቢላይዝ ክትገብሮ ትደሊ ዘለኻ ሕብረተሰብ ርኢኻ ነቲ ትደልዮ ዓላማ እንተ ደኣ ክወቕዓልካ ዘይክእል ኮይኑ ምናልባት ከፀግም ይኽእል እዩ። ግን I don't know, it's very hard ንዓይ እውን ክምልስ። ኦኬ፣ ኣቶ ግርማይ። ግርማይ እስከ ሰምዓና፣ መብራት ናባኺ። ግርማይ ትሰምዓና ክምለሰካ እየ፣ ሰምዓና ኣለኹ። መብራት። ኦኬ፣ ሕጂ ኸ ስማዕ ዶ ኣለኹ? ኦኬ፣ ጽቡቕ ኣቶ ግርማይ መጺኹም ኣለኹም። ብጣዕሚ ጽቡቕ ኣስተምህሮ። እዚ ናይ ሜድያ ነገር ሓደ ካብቲ ቀንዲ መቃለስን ግን ከኣ ከምቲ ዝግባእ ዘይተዓወትናሉ እሞ እዚ ኩሉ ዓቕምታት እንከሎ ከርእየና ጸኒሑ እዚ ክቡር ሓውና። ኣነ ኣብኡ ዝኾነ ክስታይ የብለይን፣ ግን እንታይ ክብል ደልየ፣ ብፍላይ ኣብዚ ናይ ስደተኛታት፣ ኣብዚ ናይ ሱዳን ስደተኛታት ክንመጽእ እንከለና፣ እቲ ቁጽሪ ዝወሃብ ብዙሕ ግዜ ትኽክል ኣይከውንን፣ ምኽንያቱ ከኣ ኣብ መዛግብ ስለ ዘይርከብ እዩ። ግን እቲ ስደተኛ ስቲል ስደተኛ ከም ኮይኑ ከም ዝነብር፣ ዋላ እኳ ንክነብር ካልእ መተካእታት እንተሃለዎ፣ ከምዚ ንሕና ኩሉ ንነብሮ፣ ግን ጌና ስደተኛ ምዃኑ ይተረፈን። ስለዚ እቲ ቁጽርስ ብጣዕሚ ልዕሊ እቲ ኩሉ ግዜ ዝወሃብ እዩ። ግን ኣውሒድካ ክስታይ ከተብሎ ከለኻ ቁሩብ ኣሰካፊ እዩ፣ ወይ ነቲ ስርዓት እውን ከምቲ ከይተፈለጠና ከምቲ ዝደልዮ እውን ንብል ኢና ማለት እዩ። ከምዚ ዘይብሉ ስደተኛ፣ ክምለስ ዘለዎ ስደተኛ ከም ዘይብሉ ከምኡታት ይኸውን እዩ። ሕጅስ ከም ኣጋጣሚ ዝሓለፈ ቅንያት ክልተ ሰለስተ መዓልቲ ኣቢሉ ይኸውን ናይ ኣቡልጋስም ሓጅ ኣሕመድ፣ እዚ ካብ ግዜ ሰውራ ኦክቶበር፣ ካብ ግዜ ዓቡድ ኣትሒዙ ምስ ሰውራ ኤርትራ ደው ዝበለ ምሁር፣ ድሓር እውን ስጋብ ኣማኻሪ ናይ ፕረሲደንት ኢሳያስ እውን ኮይኑ እውን ብዙሕ ዝንቀሳቐስ ዝነበረ ክገልጽ እንከሎ እንታይ ይብል? ብፍላይ ሕጂ እቲ እሱ ስታይ ስለ ዘለዎ፣ ኣብ ሱዳን ማለት ልዕሊ ኩሉ ግዜ እንብሎ ከባቢ ሚልዮን ዝበጽሕ ከም ዝኾነ፣ ናይዚ መርኣያ እውን ኣብ ነፍሲ ወከፍ ዓመት ካብ ዩኒቨርሲታት ናይ ሱዳን ስጋብ 12,000 ዝኸውን ተምሃራይ ከም ዝምረቕ። ድሓር ነዚ ንገዛእ ርእሱ ክስታይ ከብሎ እንከሎ እንታይ እዩ ዝብል? ብፍላይ ነቲ ዝነበረ ናይ ሃገራዊ ድሕነት መንግስቲ ናይ በዓል ኣልበሺር፣ ኣብ ምብራቕ ሱዳን ሲ ክላገጽ የብሉን፣ ብፍላይ ብኤርትራውያን እዩ ዝብል። ምክንያቱ ኤርትራ ኣብ ምብራቕ ሱዳን ሽርካ እያ እዞም ሰባት እዚኣቶም ኣቢላ። እቲ ቁጽሪ ከኣ ብዙሕ እዩ። ዋላ እውን ንሱ እውን ማኒፑሌት ክገብሮ ኣብ ገለገለ ቃልስታት እውን እንተፈተነ፣ ንሃገሩ ኣሕሊፉ ከም ዘይህብ፣ ስቲል ዋላ ከም ሱዳን ይንበር እምበር ጌና ኤርትራዊ ምዃኑ ስታይ የብል። እዚ ሓደ እቲ ቁጽሪ ከርእየና ዘይክእል፣ ማለት ኣሲሚሌት ኮይኑ እዩ፣ ግን ብኣተሓሳስብኡን ብኩሉ ስታዩን ልክዕ ከምቲ ዝበሃል፣ መተካእታ ሃገርካስ ንቁሩብ ከተንብረካ እያ ትኽእል እምበር ህይወት ክትበካ ኣይትኽእልን እያ ዝብሎ እቲ ጸሓፋይ ሓጂ ጃብር። ልክዕ ከምኡ እዩ እቲ ክስታይ። ካልእ እቲ ከተማታት ኣትዩ ኣብ ናይ UNHCR ከይተመዝገበ ወይ ኣብ ዝኾነ መዛግብ ክስታይ ከየበለ፣ ግን እንተሰሪሑ ድዩ እንተ ብካልኦት ተሓጊዙ ብወፃኢ ተሓጊዙ ድዩ ዝነብር ከዓ ብዙሕ እዩ። ስለዚ እዚ ቁፅሪ ስደተኛታት እዚ ብዙሕ እዩ። ሕጂ ከዓ ኣብ ምንታይ ክርኢ ደልየ፣ እንተ ደኣ ኣብዚ ክግበር ዝፀንሐ ናይ ማእከላይ ምስራቅ ኣይርእየኹን ኖ። ሕጂ እዚ ሳልሳይ ወለዶ እዚ ድሕሪ እዚ ካብዚ ዩኒቨርሲቲታት እዚ ምውፃእ ምስዚ ኩሉ ኤርትራዊ ኣተሓሳስብኡ ኣብ ኩሉ እቲ ናይ ጋልፍ ስቴት ተዘርጊሑ ኢኻ ትረኽቦ። ስለዚ እዚ ቁፅሪ እዚ ኣብ ማእከላይ ምስራቅ ብኡ ደረጃ እውን ከምቲ ዝበሎ ኩሉ ዘዋፅእ ኣይክኸውን ኣይክእልን ወይ እውን ግዱስ ክኸውን ኣይክእልን፣ ግን ገለ ቁፅሪ ካብኡ ስታይ ከብል ይኽእል። ስለዚ ኣብኡ ኸ ክንደይ ከም ዘሎ ከም ሰራሕተኛ ስለ ዝኾነ ንክትረኽቦ ኣፀጋሚ እዩ። ግን ብገለ ገለ ካልእ ምኽንያታት ክርከብ ዶ ይኽእል እዚ ቁፅሪ እዚ ኸ ንክብሎ እየ ደልየ ነዚ ክቡር ሓውና። ቁፅሪ ውሑድ ኣይኮነን። ካብ ኩዌት ኣትሒዝካ፣ ካብ ስዑድያ ኣትሒዝካ፣ ኢማራቱ ገለመል እዩ። ምዚ ኣብ ኤውሮጳ ዘሎ ዝወዳደር ቁፅሪ እዩ ክብል እየ ደልየ። የቐንየለይ፣ ወዲአ ኣለኹ። ገለ ኢንፑት ገይራ ትኸውን፣ ግን እቲ ቁፅሪ ከምዚ እዩ። እቲ ናይ ስደተኛታት ኣብ ካልእ ግዜ እውን ዋላ ንዮሃንስ እውን ኣብቲ ናይ ኣቡልጋስም ሓጅ ኣሕመድ ተመሊሰ፣ እቲ ቁፅሪ ብርግፅ ክንደይ ከም ምዃኑ፣ ክንደይ ከም ዝምረቑ ብዓመት ካብቲ ዩኒቨርሲታት ክንሕዞ ፅቡቕ እዩ። ነዞም ስታቲስቲክስ ዝሕዙ ምሁራትና ጠቓሚ ኮይኑ ይረአየኒ። የቐንየለይ፣ ወዲአ ኣለኹ። ኦኬ፣ ኦኬ። ኣይ ቲንክ ፅቡቕ ሕቶ እዩ። ምክንያቱ ሓደ ነገር ክላሪፋይ ይገብር። ኣነሲ ነቲ ስታቲስቲክስ ኢለ ከቐምጦ ከለኹ ንዑ ኢለ ኣይኮነን፣ እሱ ኣይኮነን ዓላማይ። ክንደይ እንታይ ኣመፅያ ተሓሳብ። ኦኬ፣ ሚድያ የገድሰና እዩ፣ ሓያል ዝኾነ ሚድያ። እቶም ዘለዉ ሚድያታትና ኦኬ፣ እቲ ዝከኣሎም ይገብሩ ኣለዉ። ክልተ እዮም ቤዚካሊ። ኣይ ዶንት ኖ RPM ኣብ ውሽጢ ኤርትራ ይኣቱ ዶ ኣይኣቱን። ምናልባት ኣብቲ ዲጂታል ሚድያስ ነቲ ዲያስፖራ ዘሎ እምበር ኣብ ውሽጢ ኤርትራ ዋላ ሓንቲ ክስራሕ ኣይክእልን እዩ። የለን፣ እቲ ኣክሰስ ስለ ዘየለ ማለት እዩ። ዋላ ተለውን ከባቢ 13,000 ድዩ ሰብ ጥራይ እዩ እቲ ክጥቀም። ንሱ ከማን ቨሪ ስሎው። ሕጂ ነቲ ውሽጢ ኤርትራ ዘሎ ክንበፅሖ እንተ ደኣ ኮይንና ሲ እቲ ቴሌቪዥን፣ ሬድዮን እቲ ሳተላይት ሚድያ እዩ ዝብል ሓሳብ መፂኒ ሲ። ኦኬ፣ እሞ ገንዘብ ከድሊ እዩ ንዕኡ ተኣሽሙ ክተብል እንተ ደኣ ኮንካ። ናይ ሳተላይት ዋጋ ኣሎ። ብቮለንታሪ ከዓ ቃልሲ ክካየድ ኣይክእልን ማለት ሲ። እዚ ናይ ኣትሊስት ንሕና ኣብ ዲያስፖራ ዘለና ሲ ማለት እንታይ ኣሎ መስለካ፣ ኣብቲ ቃልሲ ሲ ኩሉ ግዜ ቫዮለንት ነን ቫዮለንት እንዳልና እንዲና ንቋየቕ ነርና። እዚ ዝሓለፈ ዳርጋ ክንደይ ስጋዕ እዚ ይኣክል ዘሎ፣ ስጋዕ እዚ ብርጌድ ንሓመዱ ማለት እዩ። ሕጂ ኣብቲ ጂን ሻርፕ ዝፀሓፎ ከተንብብ ከለኻ ሲ፣ ኢንፋክት እቲ ነን ቫዮለንት ሲ ሓደ እቲ ሚድያ እዩ። ኣብ እቱ ትዋይስ ከዓ ሓይሊ ኣለዎ እዩ ዝብለካ፣ ናይቲ ጎነፃዊ ማለት እዩ። ሕጂ ሓደ ካብቲ ናቱ መሳርሒ ከዓ እቲ ሚድያ እዩ። ሕጂ እዚ ዘሎ ሚድያና ኣድማዒ ዝኾነ ብዝሓየለ ነቲ ስርዓት ሲ ቻለንጅ ክገብሮ ብዝኽእል፣ ነቲ ሕብረተሰብና ከዓ ከረድኦ ብዝኽእል መንገዲ ክንገብሮ እንድሕር ኮይንናስ ወፃኢታት የድልዮ እዩ። ስለዚ እቲ ወፃኢታት ካበይ፣ ባጀት የድልዮ፣ ካበይ ክመፅእ? ኣይ ቲንክ እቲ ደገ ዘሎ ኤርትራዊስ ኮንትሪቢዩት ተዝገብር ክንደይ ድኸውን ኤርትራዊ ስደተኛ ህሉ ድብል ሓሳብ መፂስ ጃስት ስቕ ኢለ ጎግል ገይረ እቲ ቁፅሪ ከዓ ኣብ ዊኪፒድያ እዩ። ዊኪፒድያስ በቲ ዝመሃሮ ዝነበርኩ ዝመሃሮ ዩኒቨርሲቲስ ንሪፈረንስ እውን ዝበቅዕ ነገር ኣይኮነን። ግን ንዓይሲ ሓሳብ ክበኒ ሕጂ እታ ቁፅሪ ዘቐመጥኩ 10,000 ነይራ። ስለዚ እዚ ኩሉ ደገ ዘሎ ኤርትራዊ ሲ 10,000 ኮሚትድ ድኾና ተቃለስቱስ ንህሉ ዶ? ክንድዝስ ክንህሉ ንኽእል ኢና። ዋላ ካብቲ 6 ሚልዮን፣ ዋላ ካብ 1 ሚልዮን፣ ዋላ ካብ 2 ሚልዮን ሲ፣ እታ ናተይ ታርጌት 10 ሚልዮን ሲ ክህልዉ ይኽእሉ እዮም። ሕጂ ኣብ ነፍሲ ወከፍ ዓዲ ደለዉ ርኢና፣ ኣብ ጀርመን ደለዉ ገለ ገለ ዓድታት ኢንክሉድድ እውን ኣይገበርናዮን። እቲ ስታቲስቲክስ ግን ልዕሊ እዩ። ዲፍኒትሊስ ከምቲ ጆን ዝብሎ ዝነበረ እውን ፕሮባብሊ ዳርጋ ፍርቂ ህዝቢ ኤርትራስ ኣብ ደገ እውን ክህሉ ይኽእል እዩ። ግን እዚ ኣብ ውሽጢ ኤርትራ ስታቲስቲክስ የለን፣ ዝተገብረ ቁፅሪ የለን። ኣብ ደገ ከዓ ዝተገብረ ነገር ስለዘየለ ሲ ነታ ሓሳብ ከመይ ገርናስ ፋይናንሻሊ ስትሮንግ ዝኾነ ሚድያ ንፈጥር ንዓ ኢለ ዝገበርክዋ እምበሪ ሓቂ ገለመለ ማለት ኣይኮነን። ኣይ ኣግሪ ኣብሶሉትሊ፣ ልዕሊኡ ክኸውን ይኽእል እዩ። ብኡ እየ እውን ንኣብነት ኦኬ ክንዚ ሰብ ኢለ ምስ ኣበልኩ ሲ 18 ሚልዮን፣ 10 እያ። ኦኬ፣ እቶም 18,000 ካብዚኦም ከዓ እቶም 8,000 እንድሕር ጊስናዮም ሲ 10,000 ኣብ ኩሉ ዘሎ እንድሕር ተረኺብና ሲ እዚኦም ሲ ክንገብሮ ንኽእል ኢና፣ ትሕዚኡ እውን ክንገብሮ ንኽእል ኢና ብዝብል እዩ። ሕጂ ብኸምኣ ንረዳእያ። እቲ ስታቲስቲክስ ግን ባይ ኖ ሚንስ ትኽክለኛ ስታቲስቲክስ ማለት ኣይኮነን። እቲ ናተይ ዓላማ እውን ክዛረበሉ ከለኹስ ነቲ ናተይ ሃይፖተቲካል ሓሳብ ንምሕጋዝ ገለ ኢለ ዝተጠቐምኩሉ እዩ። መብራት ናባኺ። መብራት። ሃይ ቶማስ፣ ፅንሕ ኢለ ዶ ድሓር ክዛረብ? ኣብ ተኣሽም ኣብ ሕማቅ ኩነታት ኣለኹ፣ ክዛረብ ኣይክእልን እየ እሞ ክፀንሕ ዶ ሓንሳብ ሕጂ? ሕራይ ሕራይ። ሶሪ። Hope you're okay. ዶክተር ኦኬ ኦኬ፣ ስማዕ ኣለኹ። እዛ ታኒካ ይሰርሕ ኣላ ዶ? ሰራሕ ኣላ፣ ሰራሕ ኣላ። ኦኬ ኦኬ፣ ያ ደሓን ዶ ኣለኹም? ከመ ኣለኹም? ያ ዋል ግርም በቃ ማለት ሲ ፅቡቅ ኣስተምህሮ እዩ። የቐንየልና ብርሃን። እንዳ ክሳብ ሕጂ ሳውዝ ኣፍሪካ ዘለካ መስለኒ ነይሩ። Welcome to North America ከዓኒ። Thank you. Even though it might be late, no? Okay. Okay. ዋል ብዙሕ ነገር ኢኻ ኣልዒልካ ማለት ሲ ብጣዕሚ ሓጋዚ እዩ። ተመሊስና ክንሓስበሉ ሪፍሌክት ክንገብር ማለት እዩ። ሕጂ እንድሕር ደኣ ከምኡ ጌርና ከዓ ምናልባት ዝሓሸ ነገር ክግበረሉ ዝከኣል መገዲ ፍጠር ይከኣል ዶ? ካልእ ሕቶ ኮይኑ ማለት እዩ። ግን if at all ቁም ነገር ንሰርሕ እንተኮይንና ግን እቲ ፕሮሰስ ክንከዶ ኣለና ይብል። እታ ሓንቲ መሰጅ ኮይኑ ዝስማዓኒ ማለት እዩ። ሕጂ ክልተ ነገር እዩ ማለት ሕጂ ሓደ ነቲ ሚድያ ብግቡእ ንጥቀመሉ ኣለና ዶ ዝብል ሕቶ ማለት እዩ። ሕጂ ግቡእ ማለት እንታይ ዝብል ሕቶ እንድሕር ኣልዒልካ ከዓ ክልተ ነገር እዩ ዝኸውን። ከምቲ እስኻ ዝበልካዮ ብትኽክል ሜድያ እንታይ ክኸውን ኣለዎ ዝብል ሓፈሻዊ ርድኢት ማለት ሓባሪ ዝኾነ ነገራት እዮም ሕጂ እቶም ዘቕረብካዮም ማለት እዩ። ሕጂ ብትኽክል ኣብ ንቡር ኩነታት እንድሕር ኣለኻ ሕጂ ሚድያ እንታይ መልክዕ ክሕዝ ኣለዎ፣ ብኸመይ እዩ ኣድማዒ ስራሕ ኣብ ሕብረተሰብ ክሰርሕ ዝኽእል ዝብል ሓደ እዩ ማለት እዩ። ኩነታትና ግምት እቲኻ ከዓኒ ሚድያና ብኸመይ ኢና ክንጥቀመሉ ንኽእል ዝብል ከዓ ነቲ ኩነታት ኣብ ግምት ዘእተወ ከዓ ክኸውን ኣለዎ ማለት እዩ። ሕጂ እቲ ግምት እንታይ እዩ? እቲ ስርዓት ሕጂ ምስኡ ኢና ተኣሽሙ ክንገብሮ ንኽእል ንቡር ኩነታት የለን። ስለዚስ ሕጂ ሓደ እቲ ስርዓት ኣብ ኤርትራ ዘሎ ንሜድያ ብኸመይ ይጥቀመሉ? ምክንያቱስ ንዕኡ ከዓ ክትብድሆ ስለ ዘለካ ማለት ሲ ነቲ ሜድያ እቲ ኢኻ ሕጂ ሓሊፍካ ቁም ነገር ስራሕ ክሰርሕ እንድሕር ኮንካስ ክትሓልፎ ኣለካ ማለት እዩ። ስለዚ ሕጂ ክልተ ዝተፈላለየ ነገር ክኸውን ይኽእል እዩ። ስለዚ እቲ ስርዓት ነቲ ሜድያ ብኸመይ ይጥቀመሉ? ስለዚ ንዕኡ ካውንተርኣክት ጌርካስ ኣብቲ ሕብረተሰብ ክትበፅሕ እንድሕር ደኣ ኮንካ፣ ምክንያቱ ሓፁር እዩ ዝገብረልካ ማለት እዩ። ስለዚ ነቲ ሓፁር ሰጊርካ ጥራይ ኢኻ ክትበፅሕ ትኽእል ናብቲ ሕብረተሰብ። ስለዚ ነዚ ሓፁር ንምስጋር ብኸመይ ኢና ንሜድያ ክንጥቀመሉ ዝብል ከዓኒ ዝተፈለየ ክኸውን ይኽእል እዩ ካብቲ ኣብ ንቡር ኩነታት ሜድያ ክትጥቀመሉ ትኽእል ማለት እዩ። ሕጂ ብመሰረቱ እቲ ፀገምና እንታይ እዩ? ብትኽክል ነቲ ሕብረተሰብ ሲ ክልተ ክትከፍሎ ትኽእል እንዲኻ፣ ከምኡ ስለ ንኸፍሎ ግን ኮንቲኒየም እዩ ከዓ። ሕጂ ብመንፅር ህልው ኩነታት ናይ ኤርትራ ማለት እየ። ስለዚስ ተቃዋማይ፣ ደጋፋይ ወይ ደንበ ፍትሒ፣ ደንበ ዓመፅ ዝብል ዳይኮቶሚ ተኣሽሙ፣ ግን ከምኡ ኣይኮነን፣ ኮንቲኒየም እዩ። ሕጂ እቲ ሰብ ኣበይ ኢኻ ተቐምጦ ዝብል ሕቶ ኣሎ ማለት እዩ። ስለዚ ሓደ ጫፍ ንፍትሒ ዝቃለስ፣ ሓደ ጫፍ ከዓ ንዓመፅ ተኣሽሙ ዝኸውን፣ ግን ኣብ መንጎ ከዓ መዓት ኣሎ ማለት እዩ። ሕጂ እቲ ሕብረተሰብና ብትኽክል ኣበይ እዩ ዘሎ ንክትፈልጦ ሕጂ ዘፀግም ኩነታት ኣሎ ማለት እዩ። ስለዚ ሕጂ እቲ መሰጅ ከዓ እቲ መልእኽቲ ብኡ ደረጃ ኢኻ ሕጂ ክተብሎ ዘለካ፣ ክትቃንዮ ዘለካ ማለት እዩ። ኣበየናይ ደረጃ ኣሎ እቲ ሰብ? እንታይ ዓይነት መልእኽቲ ወይ ከዓ እንታይ ዓይነት ማለትሲ ናይ ሜድያ ውፅኢት ኢኻ ሕጂ። ስለዚስ ታርጌትድ ብዝኾነ መልክዕ ትገብሮ እንድሕር ኮንካ ኣበየናይ ደረጃ ኣሎ እውን ምፍላጥ የድሊ ይኸውን ማለት እዩ። ስለዚ እዚ ኣሎ እቲ ሓደ ፀገም። ድሓር እቲ ብዛዕባ ኤርትራ ክንዛረብ ከለና ንባዕሉ ነዊሕ ዝቐፀለ ስለ ዝኾነ ሕጂ ዋላ ግርማይ ክብሎ ዝፀንሐ፣ መን እዩ ኣበይ ናይ ደረጃ እቲ ኤርትራዊ ኢልካ ተቐምጦ ዘለኻሲ እንታይ ዓይነት መልእኽቲ እዩ ኮንሱም ዝገብር። ስለዚ እሱ ንባዕሉ ምስቲ ህልው ኩነታት ናቱ ከዓ ተኣሽሙ ስለ ዝኾነ እንታይ እዩ ዘገድሶ ንዕኡ ዝብል ከዓ ፍልይ ከዓ ክህሉ ይኽእል እዩ ማለት እዩ። ስለዚ ሕጂ ብዙሕ ግዜ ኣሱም ንገብር እንታይ ኢና፣ ኦኬ በቃ ኣብ ኤርትራ ሓደ መላኺ ስርዓት ኣሎ፣ መላኺ ዲና ክንብሎ ዋላ እንታይ ኢኻ ክትብሎ ብዙሕ ተኣሽሙ ኣይኮነን፣ ግን ሕግን ስርዓትን ዘይብሉ ስርዓት ኣብ ኤርትራ ኣሎ። ስለዚ እቲ ደንበ ፍትሒ ዝበሃል ከዓኒ ሕግን ስርዓትን ኣብ ኤርትራ ክህሉ ዝቃለስ፣ ሕጂ ክልቲኡ እዚ ትፈልዮ ትኽእል ኢኻ፣ ግን እቲ ሰብ ካብ በብደረጅኡ ስለ ዝፍለ ሕጂ እንታይ ኢና ንወስድ፣ በቃ እቲ ዝቃለስ ዘሎ ፍትሒ እዩ ዝደሊ ዘሎ፣ ኣብ ኤርትራ ፍትሒ ንክህሉ እዩ ዝቃለስ ዘሎ ኢልና ኣሱም ክንገብር ንኽእል ኢና፣ ግን ኢን ሪያሊቲ ዘይክኸውን ይኽእል እዩ ማለት እዩ። ገሊኡ ናይ ሪቨንጅ ፖለቲካ ዘካይድ ኣሎ፣ ንምሳሌ ዋላ ተቃዋማይ ኮይኑ ማለት እዩ። ገሊኡ ማለትሲ እቲ ተኣሽሙ እቲ ኢንተንሲቲ ናይ ለውጢ ምድላይ ንባዕሉ ንሱ እውን ኣሎ ማለት እዩ። ሕጂ ሓደ ዓይነት መሰጅ ወይ ከዓ ሓደ ዓይነት ኣካይዳ ንክትከይድ ዘፀግም ኣሎ ማለት እዩ። እቲ ዝዓበየ ፀገም ግን እዚ ምዃኑ ፈሊጥና ወይ ከዓኒ ዓላማና ነፂርና ነቲ ዓላማና ንክንሃርም ሓቢርና ክንሰርሕ ዘይምኽኣልና እዩ እቲ ፀገም። እታ መሰረታዊት ጉዳይ እንታይ እያ? ዋትኤቨር እታ ክትገብራ ደሊኻ ዘለኻ ሕጂ ንዓ ንክትገብር ግን ሓቢርካ እወ ክትቃለስ ዘይምኽኣል እዩ ሕጂ እቲ ፀገም ዝመፅእ። ምክንያቱ እቲ ዓቕሚ ክእከብ ይኽእል እዩ። ከምዚ ዝበልካዮ እንድሕር ደኣኒ ናይ ብሓቂ ኣብ ኤርትራ ዘሎ ኩነታት እንድሕር ደኣ ይሕመና እንድሕር ኮይኑ ናይ ብሓቂ ማለትሲ ስቕ ኢልካ ይሕመኒ ኣሎ ጥራይ ዘይኮነሲ እንድሕር ለቢስካዮ እሞ ውሽጥኻ ኩርኳሕኳ እንድሕር ደኣ ኮይኑሲ እሾኽ ከም ዝወግኣካ ሕሰቦ። እሾኽ እንድሕር ወጊኣትካሲ ወዲ ሓረስታይ እንደ ርኢኻ ማለትሲ ጫማ ዘይብሉ ግዜ እውን በቃ እሾኽ ዝወግኣና ዋላ ጫማኻ በሲዑ እሾኽ ዝወግኣሉ ግዜ ነይሩ ማለት እዩ። እሾኽ ኣብ እግርኻ እንድሕር ኣላ ነታ እሾኽ ከውፃእካያ ምንም ነገር ክትገብር ኣይትኽእልን ኢኻ። ስለዚ ሕጂ ፀገም ናይ ኤርትራ ልክዕ ከም እሾኽ ኣብ እግርኻ ዘሎ እሾኽ እንድሕር ኮይኑ በቃ ንሱ ከየልገሰ ክትዓርፍ ኣይትኽእልን ኢኻ። ስለዚ ሕጂ ንዕኡ ንክትገብር ከዓ እንታይ ኢኻ ትጥቀም ዝብል ሕጂ ኩሉ እሾኽ ከውፃልካ እዩ ዝብለካ ሰብሲ ኖ ኖ ኣይተውፃለይን ኢኻ ኣይትብሎን ኢኻ ኣብኡ ደረጃ እንድሕር በፂሕካ ማለት እዩ። ስለዚ ሕጂ እቲ ፀገም ናይ ኤርትራ ናይ ህዝቢ ማለት ህዝባዊ መልክዕ ስለ ዘሎ ማለት ኣብ ኤርትራ ፍትሒ ዲሞክራሲ ጎዲሉ ኣሎ እሞ ንሱ ክነምፅእ እንድሕር ኢልካ እዚ ናይ ህዝቢ ሕቶ እዩ። ስለዚ ኣነ ንበይናይ ኮይነ ኣይኮንኩን ክገብሮ ዝኽእል፣ እዚ ምስ ኩሉ ብርሃን ኮይነ እየ ዝገብሮ እንድሕር ደኣ ኢለ ኣነ ምስ ኩሉ ብርሃን ከመይ ገይረ ይቃለስ ኢለ ክሓስብ ዘለኒ። ግን እቲ ናብኡ ከብፅሕ ዝኽእል ግን እቲ ኢንቴንሲቲ ማዕረ ክንደይ እዩ እቲ ስቃይ እቲ ተኣሽሙ እዩ ነው። ሕጂ እሱ ናይ ብሓቂ ዝጎድለና ኮይኑ ይስማዓኒ ማለት እዩ። ሕጂ ዋላ እዘን ሚድያ ንብለን ማለት ከም ዘበልካዮ ሲ ኣብ ኤርትራ ክኣቱ ዝኽእል ሚድያ እቲ ሳተላይት ቲቪ እዩ መብዛሕትኡ ግዜ፣ ረድዮ እውን እንድሕር ኣሎ ማለት እዩ ዝያዳ። ስለዚ ሕጂ ዋላ ነዘን ሳተላይት ቲቪ ዝበሃላ ሲ ብሓደ፣ ምክንያቱ እቲ ዓቕምታት እውን ነንሕዲኡ እንዳተወሳሰበ ንክሰርሕ ብዙሕ ነገር ተፈቲኑ ማለት እዩ። ግን 24 ሰዓት ዝተኸፍሎ ሳተላይት ቲቪ እንድሕር ኣሎ ኮይኑ 24 ሰዓት መደብ ሒዝካ ክሰድድ ኣይትኽእልን ኢኻ። ስለዚ ሕጂ እዚ 24 ሰዓት ሸር ክግበር እንዳተኻኣለ ከሎ ግን እቶም ሳተላይት ቲቪ ንገብር ኢና ወይ ከዓ ንገብር ኣለና ዝብሉ ግን ንዕኡ ሓቢሮም ክጥቀምሉ ዝኽእሉ ባይታ ከማን ኣብ ምፍጣር ኣይተኻእለን ማለት እዩ። ሕጂ እቲ ፀገም እቲ ሓቢርካ ናይ ምስራሕ ድልየት ንሱ ስለዘየለ እዚ ሕጂ ፕሮፖዝ ዝገበርካዮ ማለት እዩ፣ እቲ ዓቕሚ ክወሃድ ምተኻእለ። ግን ከዓኒ እንድሕር ደኣኒ ሓቢርካ ናይ ምስራሕ ኣጀንዳ ፕሮግራም እንድሕር ደኣ ዘየለ ክተኣኻኸል ኣይክእልን። ስለዚ ሕጂ እቲ ክሕለፍ ዘለዎ ወይ ከዓ ከም ሓደ ብድሆ ክንገጥሞ ዘለና እዚ እዩ ማለት። ከመይ ጌርና ኢና ናይ ሓባር ናይ መቃለሲ ባይታ ንፈጥር ዝብል። ሕጂ ብድሕሪኡ ናይ ሓባር ዓላማ እንድሕር ኣለና፣ ከምታ ዝበልኩ ከዓ ዝብላ ዝፀናሕኩ ማለት እዩ፣ እታ ዘላ ፀገም ትኹርኩሓና እንድሕር ደኣ ኮይና ንዓ ከየልገስካ ክትዓርፍ ስለ ዘይትኽእል ኩላህና ኣብኡ ኣለና ዲና ዝብል ሕቶ። ከመይ ጌርካ ኢኻ ንኩሉ ሰብ ኣብዚ ናይ ኣብ ኤርትራ ሲ ናይ ህፁፅ ኩነታት ከም ዘሎ ንሰብ ኣብኡ ተብፅሖ እመኒ እዚ ከየልገሰ ወይ እዚ ከይበለ ሓንቲ ነገር ግበር ይኽእል ኣብ ዝብል ደረጃ ምስ በፅሐ ሓቢሩ ክቃለሰሉ ዝኽእል፣ ምክንያቱ ንበይኑ ክገብሮ ስለ ዘይክእል ኣበይ ደረጃ ክተብፅሖ ትኽእል ዝብል ሕጂ እሱ ኣሎ። ሕጂ እቲ ሜድያ ነዚ ንምብፃሕ ታራ ክህልዎ ይኽእል እዩ ማለት እዩ። ግን ከዓኒ እቲ ከዓ ሓቢሩ ስለ ዘይሰርሕካ ነንሕድኡ ስለ ዝተዓናቐፍ ከዓ ኣብኡ ደረጃ ንክትበፅሖ ንሸግረካ። እዚ ዘሎ ካልእ ሚድያ ናይ ዩቱብ በሎ ናይ ፌስቡክ በሎ ሕጂ ሎው ኮስት በቃ ሎው ሃንጊንግ ፍሩት እዩ። ሕጂ ሰብ በቃ ምስ ኢሞሽን ፕሮቮክ ዝገብር ካልእ ታይሽም ስለ ዝኾነ እቲ ሰብ ሕጂ ኣብኡ ስለ ዝውዕል ሕጂ ረእዮ ሕጂ ክንደይ ሰብ ኣለና። ካብዚ ዝጥዕም ወርቂ ዝኾነ ኣስተምህሮ የለን። ሉክ ክንደይ ሰብ ኣለና። ኣድቨርታይዝ ኮይኑ እዩ እዚ ሕጂ ኖ። ሕጂ ከመይ ጌርካ ወፂትካ ከተምፅኦ ኣይትኽእልን ኢኻ። ቀደም እኳ በቃ ኳደረ ጌርካ ንዓ ተኣከብ ኢልካ በቃ ትእክቦ ኮፍ ኢልካ ስማዕ ትብሎ ተስምዖ ማለት እዩ። ሕጂ you can do that ማለት እዩ ሕጂ። ስለዚ እቲ ኣበይ ግን ኣሎ ሕጂ እንድሕር ኢልካ I am sure ማለት እዩ ብዙሕ ሰብ ሕጂ ተለፎኑ ልዒሉ ፌስቡክ ኣትዩ ዋላ ዩቱብ ይትኽቱኽ ኣሎ ማለት እዩ። ሕጂ ነዚ ጋርበጅ ኣብ ፌስቡክ ዘሎ ሽሙ ንዑ ቁሕም ዝውዕል ማለት እዩ። ሕጂ እቲ ፀገምና እዚ እቲ ሓደ ፀገም ኮይኑ ዝስማዓኒ ማለት እዩ። ካልኣይ ቻሌንጅ ጥራይ ንሕና ንሕብረተሰብ ምንቃሕ ወይ ከዓ ንሕብረተሰብ ኣስተምህሮ ምሃብ እቲ ሮል ናይ ሜድያ ዝበልካዮ ማለት እዩ። ንሱ ጥራሕ ዘይኮነ ነቲ ፕሮፓጋንዳ ናይቲ ስርዓት ንዑ ሓሊፍና ኢና ከዓ ናብቲ ህዝቢ ንበፅሕ ንኽእል። እቲ ፕሮፓጋንዳ ናይቲ ስርዓት ከዓ ብጣዕሚ ኤፌክቲቭ እዩ። ኤፌክቲቭ ዝኾነሉ ምክንያት ኣሎ። ምክንያቱ ሓደ እዩ፣ ጥሙር እዩ። ስለዚ ፕሮግራሙ ብጥሙር ይሰርዕ። በቃ እቲ መሰጅስ በሎ እቲ ኢኻ ትብሎ እቲ ፕሮግራም ክሰርዑ ከለዉ ማለት ካብ ሓደ ውሳነ ካብ ሓደ ዝኸይድ ማለት እዩ። ሕጂ ንሱ ጥራሕ ዘይኮነ ብጣዕሚ በቃ እንድሕር ርኢኻዮ ሃይ ቮሊዩም ብቐፃሊ ከዓ ዝኸይድ ማለት እዩ። ኩሉ እቲ ሜድያታት ዝጥቀምሉ ማለት እዩ። ሕጂ ንባዕሎም ኣብ ኤርትራ ኮይኖም ሲ ህዝቢ ኤርትራ ኢንተርኔት ኣክሰስ ዘይብሉስ ዩቱብ ቪድዮታት ሰሪሖም ገለሲ ናብ ደገ ሳናቲም ክእክቡ ተኣሽሙ ዝገብሩሉ ማለት እዩ። ብጣዕሚ መዓት በቃ ቪድዮታት እዮም ፕሮዲስ ዝገብሩ ማለት እዩ። ካልእ ስራሕ የብሎም፣ ኮፍ ኢሎም በቃ ንሱ እዮም ዝገብሩ ማለት እዩ። ከምቲ ዓንቶ ዝበልካዮ ዘዘናግዕ ዶ ገለ ገለ ዶ ገለ ትብል፣ ሕጂ ኩሉ እዚ ብደገ ዘሎ ንዑ እዩ ዝርኢ ማለት እዩ። ምክንያቱስ ታእኻ ትብሎ ድራማታት ደበሎ ገለ ተበሎ ገለ ግን ኩሉ ንሱ መንገዲ ማለት ሓደ ተኣሽሙ ኣለዎ መልእኽቲ ሴም እዩ ማለት ምርዓም ነቲ ስርዓት ከይተፈለጦ ከሎ እዩ ተኣሽሙ ዝገብር ማለት እዩ እቲ ሰብ ኖ። ስለዚ ሕጂ እዚ ኣድቫንቴጅ ስለ ዘለዎ፣ ሪሶርስ ስለ ዘለዎ፣ እስኻ ብመደብ ስለ ዝሰርሓሉ፣ ንነዊሕ ግዜ ከዓ ክሰርሓሉ ስለ ዝኸኣለ ስለ ዝፀንሐ በቃ ነቲ ህዝቢ ሕጂ በቃ ከም ጅሆ ሒጅዎ እዩ ማለት። ሕጂ ካፕቸር ፕሬይ ኮይኑ እቲ ህዝቢ ኤርትራ ብሓበሬታ ክትሪኦ ከለካ ማለት እዩ። ምንም ኣየድልዮን እዩ እኮ ነዊሕ ግዜ ክገብሮ ዝፀንሐ ወያነ ኢትዮጵያ ኣሜሪካ እንድሕር ኢልካ በቃ ፍርሒ ተእትዎ በቃ ንዓኻ ጥራይ ዝሰምዕ ማለት እዩ። ስለዚ ሕጂ ከመይ ጌርና ኢና ሕጂ ነቲ ህዝቢ ካብዚ ኣውፂእና ነቲ መልእኽቲ ናህና እውን ንክሰምዓሉ ዝኽእል ባይታ ክንፈጥር ንኽእል እሞ ኤፌክቲቭሊ እቲ ቃልሲ ከዓ ማለትሲ ባይታ ክህልዎ ኣብ ውሽጢ፣ ምክንያቱ ኣብ ውሽጢ ክኣቱ እንድሕር ዘይከኣለ ዋላ ሓንቲ ትርጉም ክህልዎ ይኽእልን እዩ ማለት እዩ። ስለዚ ሕጂ እዚ ብድሆ እዚ እውን ኣሎ ማለት እዩ። ስለዚ እዚ ኩሉ ማለት እቲ ዝበልካዮ ኣብ ቦትኡ ኮይኑ ግን ከዓኒ ኮንቴክስት ክነትሕዞ እንድሕር ደኣ ኮይንና ከመይ ጌርና ኢና ከምዚ ዓይነት፣ ምክንያቱ ፕሮፓጋንዳ እዚ ሕጂ ናይቲ ስርዓት ተኣሽሙ የድልዮን እዩ። ሓቂ ዶ ኦብጀክቲቪቲ ዶ ገለ መለ ብሎ ሓሶት ኖ ሓሶት በቃ 10 ግዜ ደግማ በቃ ታሽሙ። እዚ ከዓ እቶም ከምኦም ዓይነት መለኽቲ ዝገብርሉ በዓል ሂትለር በዓል ሙሰሊኒ ዝተጠቕሙሉ ሜላታት እዩ። ሓሶት ሲ ሓሶት ትኸውን ሓንሳብ ጥራይ እንድሕር ኢልካ ኢኻ፣ እንድሕር ደጋጊምካ ግን ሓቂ እያ ትኸውን ኢሎም ዝኣምኑ በዓል ጎበል ናይ ሂትለር ናይ ታሽሙ ዝነበሩ ማለት እዩ። ከምኡ እዩ። ምክንያቱ እቲ ናይ ሰብ ታሽሙ እንታይ እዩ ዝኸውን ምስልካ ፋሚሊያር ዝኾነ ነገራት ዝተደጋገመ ገለ ዘብል ሕጂ ንሱ እዩ። ዳሕራይ ኖ ኖ እዚኣ እኮ ሓሶት እያ ነይራ እኮ ኢልካ ገለ ትብሎ ከለካ ኣይዝክሮን እዩ ከማን። ምክንያቱ ታሽሙ እዩ ዝኸውን። ምክንያቱ ድሓር እዚ ግሩፕ ኣይደንቲቲ ስለ ዝፈጠረ ኢንፎርማል ብዝኾነ መንገዲ እዮም ሕጂ ነዚ ኣብ ደገ ዘሎ ሕጂ በብግሩፕ ስለ ዝኾነ ሕጂ ካብ ናይ ኣሜሪካ ንምሳሌ ናይ ኒውስ ኣውትለት ዝሰምዑ ናይ ህግደፍ ፕሮፓጋንዳ ክሰምዑ ማለት ቶም ባዕሎም ሰዱሎም ማለት እዩ። እቶም መራሕቶም ገለመለ ዝብልዎም ናቶም ክሰምዑ በቃ ነቲ ናቶም ከም ሓቂ ክወስዱ እዩ ዝቐሎም ማለት እዩ። እዚ ሕጂ ኣብ ከባቢኦም እንታይ ይግበር ከማን ኣይፈልጡን እዮም። ምንም ኣይፈልጡን እዮም። በቃ እቲ ህግደፍ በቃ እቶም ዝብሎም ንዐ እንታይ ሽም ዝገብሩ ማለት እዩ። እዚ ሕጂ ሳይኮሎጂካሊ ብዓይኒ ሳይኮሎጂ ክትሪኦ ከለካ ምክንያት ኣለዎ ማለት እዩ። ሕጂ ምስቲ ናይ ወዲ ሰብ ስነ ኣእምሮ ምስ ዝተኣሳሰረ ነገር እዩ ኖ። ስለዚ they use all this ማለት እዩ። ስለዚ እቲ ገጢሙና ዘሎ ፀላኢ ብከምዚ መልክዑ ክትሪኦ ከለካ ቀሊል ኣይኮነን። ንሕና ከዓኒ ከምዚ ክትብሎ ዝፀናሕካ ፋሕ ዝበልና ኢና፣ ክንርከብ ኣይከኣልናን። ከይተኣከብካ ከዓ ድማ ስራሕ ኣውቶሪቴቲቭ ዝኾነ ሓበሬታ ክትብልና ዋላ ሓቂ ትዛረብካ መን እሞ ሕጂ ኩሉ ብርሃን ሓቂ ተዛሪቡ ኣይብልን እዩ። ኮሌክቲቭሊ ኣትሊስት as a source of information ናባኻ ክመፅእ ክእል እዩ። ተዘየሎ ኩሉ ብርሃን ትብላ ኣብቲኣ ሓንቲ ፌስቡክ ዝሓዘ ስቕ ኢሉ ኣብዚ እቶ ዘይትብሎ ሰብ በቃ ንዓይ ኣፍርሰልካ ንዕኡ እንታይ ሽሙ ዝሰምዕ ሰብ ማለት እዩ። ያ ኦል ዲስ ቻለንጅ ስለ ዘሎ በቃ ቻለንጅ እዩ። ስለዚስ ኢድ ምሃብ is not ተኣሽሙ ምርጫ ኣይኮነን። It's not an option። ስለዚ ምቅላስ ይሓኮት ምባል እዩ። በቃ እቲ ንኽእሎ ነገር ምግባር እዩ። ዋን ደይ ከዓኒ ተቃለሰ ስለ ዝዕወት ከዓ ክዕወት ይከኣል እዩ። ግን የቐኒልና ነቲ ኩሉ ዝገበርካዮ፣ ነቲ ኩሉ ኣበርክታኻ ማለት እዩ ስርዓውት። ስለዚ ኣይትሓዝለይ፣ ሕጀኩም ዶ ተዛራ መምህር ዳ ኩሉ ግዜ ምልፍላፍ እንዲ። ዘሪእካለይ። ጨበና ዳ መምህር ገቢ። ኤኒወይ የቐኒለይ። Thank you, thank you. መብራት ጥዕመክ እንተኮይኑ ወይ ዓብዱ? እስኪ ኤኒወይ ኣነሲ ቁሩብ እንታይ ደልየ ምናልባት ጨፈና እውን እንተተብስላ እዛ ናይ ኒውትራሊቲ ትበሃል ነገር እዛ ሻራ ደይመሓዝ ወይ ሻራነት ደይብሉ ነገር ዝብል ኣገባብ ኣዘራርባ ፀገም እዩ። ምክንያቱ ዋላ እዞም እንታይ ኢኻ ትብሎም ንኣብነት ሲ ሜዲዬሽን ስራሕ ኣሎ። ሜዲዬት ክትገብር እንከለኻ ሲ ኒውትራሊቲ እዚ ሻራ ክትወስድ የብልካን ኣብቲ ዝካየድ ዘሎ ዝርርብ ተካይዶ ዘለካ ምስቶም ክልተ ተባኣስቲ ድዮም ምስቶም ተጋራጨውቲ ግን መርገፅ የብልካን ርእይቶ የብልካን ኣብቲ ጉዳይ ማለት ኣይኮነን። ኣለካ ሓደ ሰብ ቀቲሉ ድመፀን እቲ ሓደ ብካሊእ ድመፀን ክበኣሱን ኣብ ዕርቂ ከተምፅኦም ከለካ ከም መንጎኛ ርእይቶ የብልካን ማለት ኣይኮነን። ሕጂ ኣብ ስርሐይ ንኣብነት ኣነ ክመፅእ እንተ ደኣ ኮይነ ሲ እዚ ኤቲካል ፕራክቲስ ዝበሃል ኣሎ እሞ ኣብ ስራሕካ ሲ ኤቲካሊ ኣክት ክትገብር ኣለካ። ንሱ እንታይ እዩ ነቶም ኣባኻ ብሽግሮም ብካሊእ ጉዳያት መፂኦም ክሕከሙ ክዛረቡ ዝመፁ ሰባት ሲ ስድራ ቤት ንኣብነት ኣለዉ። ሓደ ካብቲ ስድራ ቤት ዝኾነ ጨኳኒ ቀጥቃጢ ዋላ ኣቢዩዝ ዘሕብር እንተ ደኣ ኮይኑ ኣብቲ ስድርኡ ሲ እስኻ እቲ ኤቲካል ፕራክቲስ ትወስዶ እንታይ እዩ ነቲ ጃስቲስ ክረክብ ዘለዎ ኣፈኛ ኮንካ ትሕለቐሉ ማለት እዩ። ምክንያቱ ምስቲ ድቕጥቅጥ ዘሎ፣ ምስቲ ህውከት ዘእቱ ዘሎ ኣብቲ ገዛ ሲ ምስኡ ጠጠው ትብል ኣይኮንካን። ምክንያቱ እቲ ደምፆ ሳዕቤናት ጉድኣት ኣብታ ስድራ ቤት ትሪኦ ስለ ዘለካ። ሕጂ ኤቲካሊ ፕራክቲስ ክትገብር ኣለካ ክንበሃል እንከለና፣ ኣብቲ ፍትሒ ዝጎደሎ ነገር ርእይቶ ከም ዘለካ፣ መርገፅ ከም ዘለካ ኢኻ ጠጠው ትብል ማለት እዩ። ኣብ ምንታይ እዩ ግን እቲ ኒውትራሊቲ ናትካ እንታይ ዝበሃል ኣሎ? ኒውትራሊቲ ኢን ፓረንቲሲስ። ፓረንቲሲስ እንታይ ትብላ ብትግርኛ? ወይ ኦብጀክቲቪቲ ኢን ፓረንቲሲስ ዝበሃል ኣሎ። ሕጂ ሲ ኣብ ውሽጢ እንታይ እዩ፣ ብሰዋስው ክንመሃር ከለና ሲ ቀደም ኣብ ተኣሽሙ ፓረንቲሲስ እዚ ኣንፊ ድዮም ዝብልዎ ብኣምሓርኛ? ብኣና እንታይ ኢና ንብሎ? መምህር? ኣብ ክስታይ ማለት እዩ። ኣብቲ እንታይ እዩ ዝበሃል ፓረንቲሲስ ማለት? እወ፣ ሕጂ ሲ ኦብጀክቲቪቲ ኢን ፓረንቲዚ፣ ኒውትራሊቲ ኢን ፓረንቲዚ ክበሃል እንከሎ ከም ዝብልዎ፣ ከም ዝብልዎ። ኣብ ቀንፍ ዝኣተወ፣ እወ፣ ኣብ ቀንፍ ዝኣተወ። እወ፣ ሕጂ ሲ ኣብሶሉት ማለት ኣይኮነን። ሕጂ ሲ ኣብሶሉት ኒውትራሊቲ ዝበሃል ነገር የለን ንኽብል እየ እቲ እንተኣሽሙ። ኣብዛ ናይ ኒውትራሊቲ ትበሃል ነገር ምስ ኤቲካል ፕራክቲስ ኣተኣሳሲርካ ሲ ኣብቲ ኩነታትና ከመይ ምስቲ ጋዜጠኝነት ምስቲ ናይ ሜድያ ዝተኣሳሰር ሲ ከመይ ክንትግብሮ ንኽእል ንዝብል ቁሩብ እንተስፋሕኩማ ሲ ፅብቕቲ ነይራ መስለኒ ከም ርእይቶይ። ሶሪ፣ ገፀይ ከርኢ ዘይከኣልኩ፣ ኣብ ገፀይ ደርእየሉ ኩነታት የለኹን። Okay, I hope you're okay. Sorry. ንሓበሬታ ፅቡቕ፣ ንሓበሬታ ጥራይ ክህበኩም፣ ኩሉ ብርሃን ስራሕ ክኸይድ ስለ ዝኾነ ድሕሪ ናይ መብራት ናይ ዓብዱ ሕቶ ናብ ርእይቶን ናብቲ ኩሉ ሻዕ እሂን ምሂን ንበሃሎ ክንሰግር ኢና። Thank you፣ ኩሉ ብርሃን። Okay. I think thank you, መብራት። እንታይ እዩ ማለት ሲ ዋላ ኣብዚ ዘለና ሙሉ ብርሃን፣ ሙሉ ብርሃን፣ ንዓ ኣነ ናተይ ቀንዲ ነጥቢ ሒዘያ ዘለኹ እሞ ምስኣ ክትምልሻ። ኦኬ። ኣብ ክንዲ ስታይ። ደሓን፣ ሶሪ። ዋነ ክሰግድ ኢለ Thank you፣ ዓብዱ። ኣለኹ ማለት እዩ። ኦኬ፣ thank you ሙሉ ብርሃን። Thank you ከዓ ኩልኹም ኣብዚኣ ዘለኹም። ናይ ብሓቂ ኣገዳሲ ዝኾነ ኣርእስቲ እዩ። ኣነ እንታይ ክብል ደሊ፣ ብቐዳምነት ብዛዕባ ሚድያ ክንዛረብ ከለና ኣበየናይ ማለት ስርዓተ ምሕደራ ኢና ንዛረብ ዘለና ብዛዕባ ሚድያ? እንተ ደኣ ሚድያ ብዛዕባ ናይ ሓደ ኣይዲዮሎጂ ዝኾነ ዓዲ ከም ናይ ኮሚኒስት፣ ናይ ናሽናሊስት፣ ናይ ዓረብ ገለመታት ተኮይኑ፣ እዚ ወላ ከም ናይ ኤርትራ ንበሎ ማለት ሓደ ልቢ፣ ሓደ ህዝቢ፣ ሓደ ሓሳብ ገለ ዛት ፕሮፓጋንዳ ቱል እዩ። ስለዚ ብዙሕ ዘዛርብ ኣይኮነን። ንሕና ኣብ ሊበራል ዝኾነ ማሕበረሰብ ኢና ንዛረብ ዘለና፣ ሕብረተሰብ። ዋቲ ኩሉ ጠመታና ብዛዕባ ዴሞክራሲ ድዩ ካልእ ካልእ ለውጢ ክንዛረብ ከለና እውን እቲ ኣብ ሓንጎልና ዘሎ ፐርሰፕሽን እቲ ናይ ሊበራል ስርዓትን ናይ ሊበራል ዴሞክራሲ ስለ ዝኾነ፣ ማለት በዚ መንፅር እዚ ኢና እቲ ንሕና ዲፋይን ክንገብሮ ከለና እንታይ እዩ እቲ ኒውትራሊቲ ዝበሃል። ቀዳማይ ነገር ኒውትራሊቲ ኣይኮነን እንድዒ እምበር ከምቲ ኣነ ዝርዳእኒ ኢንዲፐንደንት ሚድያ እዩ ንዓይ ከምቲ ማለት እዩ። ኢንዲፐንደንት ሚድያ ማለት ከዓ እንታይ ማለት እዩ? ማለት ገሊፅካ ኢኻ ንስኻ ብዙሕ ዓይነት ሚድያ ከም ዘሎ። ገሊኡ ንኣብነት ወላ ኣብዚ ሊበራል ሃገራት ሲ ሚድያ ናይቲ ፓብሊክ ኦፒኒዮን ዝሰርሕ እዩ፣ ከም ድላዩ ይሰርሖ ማለት እዩ። ሕጂ ብሚድያ ምክንያት ወላ ትራምፕ እንተ ሓይሊ ኣለዎ፣ ገንዘብ ኣለዎ፣ ገለ ኣለዎ፣ ፓብሊክ ኦፒኒዮን ገይሩ ፅባሕ እዚ ኩሉ ፍርድታት ገዲፉ ፕሬዚደንት ክኸውን ይኽእል ማለት እዩ። ስለዚ ንሕና እቲ ኢንዲፐንደንት ክንብል ከለና ኣብ መንጎ እቲ ሰለስተ ስርዓታት፣ ሰለስተ ፓወር ኣብቲ ዴሞክራሲያዊ ስርዓት ማለትና ኢና። ኣብቲ ሓጋግን ፈፃምን ናይ ፍትሒ ማለት ፓወር። እሱ ከዓ ራብዓይ ፓወር ይበሃል ሓደ ሓደ ግዜ። ንምንታይ? ነዚኦም ወሰንቲ ዝኾኑ ነቲ ፖለቲካ ናይቲ ዓዲ ዘካየዱ ሰለስተ ፓወር ወይ ትካላት ንዓቶም ማለት ተኸታቲሉ ከም መስትያት እቲ ናታቶም ተግባራት ከም መስትያት ብነፃ ዝኾነ መርገፅ ንህዝቢ የንፀባርቐሉ። ብድሕሪኡ እቲ ህዝቢ ከዓ ነቲ ዝወሃቦ ዘሎ ሓበሬታ መሰረት ብምግባር ዝድግፎን ወይ ከዓ ዝነፅጎን ነፃ ግን ደጋፍን መርገፃት እንዳወሰደ ኣብቲ ፖለቲካ ናይ ሃገር ናይ ምስራሕ ኣወንታዊ ተራ ክፃወት ይኽእል ማለት እዩ። ስለዚ እቲ ኢንዲፐንደንት ማለት ምናልባት ኣብ ናትና ተመክሮ ክንመፅእ ከለና ማለት ኢንዲፐንደንት ኣድቮኬት ክግበር ከሎ ንኣብነት ኣብ ኤረሳት እንታይ ማለት እዩ? ነቲ ኩሉ ኣብ ህዝብና ዘሎ ራእይን ሓሳብን ኩሉ ትእንግዶ። ንሕና ፍቓድ ኣይንህብን ኢና። እዚ ካብ ህዝቢ ዝተፈልፈለ ሓሳባት እዩ። ግና ነዚ ሓሳብ እዚ ኣንጊድና መድረኽ ከፊትና ነፍሲ ወከፍ ሓሳቡ ይገልፅ እሞ ብድሕሪኡ ህዝቢ ከዓ ፈራዲ ይኸውን። ስለዚ እቲ ሚድያ ፈራዲ ክኸውን የብሉን። እቲ ሚድያ ኢንዲፐንደንት ክኸውን ከሎ ሓሳብ ክዝርግሕ የብሉን ናቱ ሓሳብ ኣንለስ ናይ ሓደ ፓርቲ ቱል ተዘይኮይኑ ማለት እዩ። ግና እቲ ነፃ ዝኾነ ኢንዲፐንደንት ዝኾነ ሚድያ እቲ ኣረዳድኣ ኮንሰፕት ናቱ ምናልባት ክሳብ እዚ ዝኸይድ እዩ። ኣነ እንታይ እዝክር ኣብ ኤረሳት ሓደ ቅድሚ 2 ዓመት እዚኦም ብሩህ መፃእን ካልኦት ምስ ትግራይ ክንተሓባበር ኣለና ገለ ዝብሉ ዝነበሩ ሸነኻት ተወጊዶም ነይሮም። ሕጂ እቲ ቦርድ ሪቪው ገይሩ ንምንታይ ይውገዱ? ንሕና ንምንታይ ንሕና ንመን ኢና ንድግፍ? እቲ ንድግፎ ከ መን እዩ? እቲ ንነፅጎ ከ መን እዩ? ኩሎም ኤርትራውያን ካብ ኮኑ እቲ ናቶም ሓሳብ ይምፃእ ኣብዚ ናብ ህዝቢ ይቕረብ፣ ህዝቢ ከዓ ሚዛኑ ይግበር ብዝብል ክፉት ኮይኑ ነቶም ተወጊዶም ዝነበሩ ኣፍ ደገ ተኸፊቱ ናቶም ማለት ሓሳባት ኣብ ምግላፅ ዕድል ይወሃቡ ነይሩ ማለት እዩ። ስለዚ እንድዒ እቲ ኮንሰፕት ኣረዳድኣና ብዛዕባ ናይ ኢንዲፐንደንት ሚድያ ኣነ ጠብዓን ልዕሊ በዓል ዶክተር ጨፈና ክኸይድ ኣይክእልን እየ። ናይ ብሓቂ ዓበይቲ መማህራንና መፃኢ ዓብዪ ኣስተዋፅኦ ዘለዎም ግና ከምቲ ንኡሽ ኣተሓሳስባ ናተይ ክሪኦ ከለኹ within this concept ስለ ዝኾነ ካልኣይ ንሕና ገና ኣብ ምስግጋር ንርከብ ዘለና ዲቨሎፕ ዝኾነ ወይ ከዓ ኣብ ዕብየት ንርከብ ሕብረተሰብ ስለ ዝኾንና እቲ ናይ ካፒታሊስት ማለት ኣተሓሳስባን ኢንስቲቱሽንስ ኩሉ ነገራት ማለት ገና ፕሪ ካፒታሊስት ሶሳይቲ ስለ ዝኾንና ኣብ ምዕባለ ዘለና ስለ ዝኾንና ምናልባት ብኡ መንፅር ከማን ኣብቲ ህዝቢ ኢምፖዝ ናይ ምግባር ምናልባት ልዕሊ ዓቕሚ እቲ ህዝቢ ክኸውን ስለ ዝኽእል ሰብ ኣፀቢቑ ክሪኦ ኣለዎ። ካልእ ነጥቢ ክብላ ዝደሊ እንታይ እቶም ኣብ ኤርትራ ዘለዉ ሓረስቶት ይኹኑ ነጋዶ ይኹኑ መማህራን ካልኦት ሰራሕተኛታት ሲቪል ሰርቨንትስ ሰራዊት ኩሎም እዚኦም ቅሙጥ ሓይሊ ናይ ህዝቢ እዩ እምበር መሳርሒ ናይቲ ስርዓት ኣይኮነን። ስለዚ እቲ ኣፕሮች ናትና ካብዚ ተቃውሞ ዝኸይድ ሚድያ ነዚኦም ካብቲ ስርዓት ነፂሉ ኣብ ጎድኒ ለውጢ ጠጠው ከብሎም ክሰርሕ ኣለዎ ዝብል ደኣ እምበር ነዚኦም ደፊእካ መሳርሒ ናይቲ ስርዓት ንክትገብሮም ብጣዕሚ ምናልባት ነቲ ዕድመ ናይቲ ስርዓት የናውሖ እዩ ዝብል ራእይታት ስለ ዘሎ ግና እዚ ሕቶ እዚ ዘምፀኻዮ ርእስቲ ናይ ብሓቂ ኣገዳሲ እዩ። ንሕና ሪፍሌክሽን ብዛዕባ ኣብቲ ዘሎ ናትና ኩነታት ርኢና ከዓ ዝያዳ ኣዕሚቕና ክንዛረበሉ ኣለና ይብል። ሓንቲ ንእሽተይ ነጥቢ ናይ ሬድዮ ኣይዘከርካን። ኤረሳት ብሬድዮ ትፍኖ መደባት ኣለዋ። እዚ መደባት እዚ ልዕሊ ቲቪን ልዕሊ ካልእ ንኤርትራ ዝኸይድ ሚድያ ተቐባልነት ዘለዎ ምዃኑ ብዙሕ ሓበሬታ ይመፀና ማለት እዩ። ንምንታይ ዝኾነ ሰብ ሬድዮ ገዚኡ ባትሪ ገዚኡ ወላ ኣጣሉ እንዳሓለወ ወላ ኣብ ሃገረሰብ ከማን ይሰምዖ ማለት እዩ። ስለዚ እዚኣ እንዳዘኻኸርኩ የቐንየለይ፣ ወዲኦ ኣለኹ። ኦኬ፣ ታንክ ዩ። ኣይ ቲንክ ሰዓት እንዳኣኸለኒ ስለ ዝኾነ፣ ብዝኾነ ኣይ ቲንክ እቲ ኣርእስቲ ገፊሕ እንድዩ። ንምንታይ ሓደ እቲ ኣብ ሞያ ጋዜጠኝነት ዘሎ ቻለንጅ ኢለ እንድየ ኣምፂአዮ፣ ንሓበሬታ እዩ ማለት ሽፍት እዩ እውን ዝገብር ዘሎ። እቲ ኦፒኒየን ጆርናሊዝም ነይሩ ቀደም፣ ደሓር እቲ ሚድያ እንዳዓበየ ኦርጋናይዝ ሞር እንዳኾነ ኖ ኤቲካሊ ኦብጀክቲቭ ክኸውን ኣለዎ፣ ፌር ክኸውን ኣለዎ ገለ እንዳለ ናብኡ እንዳተፀግዐ ሕጂ ምስዚ ናይ ዲጂታል ሚድያ ምምፃእ ከዓ ሰብ ባዕሉ ማለት ግድን ኣይኮነን ኣብ ሓደ ሚድያ ክፅጋዕ፣ ባዕሉ እናፈጠረ እዚ ኩሉ ብዩቱብ ንሪኦ ዘለና ፌስቡክ ብኩሉ ክኸይድ ስለ ዘሎስ ዳርጋ ኣዳኺምዎ እዩ ነቲ ሜይንስትሪም ሚድያታት ዝበሃል ሲ ናብቲ ዲጂታል ሚድያ ዳርጋ ሚግሬት እንዳገበረ ዘለወሉ ዘበን እዩ። ሕጂ ብኸምኡ ከዓ ናበይ እዩ ባክ ኦፒኒየን ጆርናሊዝም ግድን ኣይኮነን ኦብጀክቲቭ ክንከውን ዘለና ርእይቶስ ክንብል ኣለና ኢሎም ብኸምኡ ዝስልጥኑ ብኸምኡ ዓይኒ ዝርእይዎ ኣለዉ። እዚ ፓርቲሻን ጆርናሊስት ኣለዉ። ኦኬ፣ ኣነ ናይዚ እየ ሳይድ ክወስድ ይኽእል እየ፣ ስለዚ በቲ ዝወሰድክዎ ሳይድ ከዓ ነቲ ዝደልዮ ክድግፍ እየ ከቕርብ እየ። ንባዕሉ እዚ ሲቲዝን ጆርናሊዝም ሲ ኩሉ ሰብ ነፍሲ ወከፍ ሰብ ናይ ድልየትን ናይ ክፅሕፍን ምድላይ ተኸታቲልካ ንኩነታት ክሬስ ኮንካ ምፍናው እዩ እምበር ናይ ዝኾነ ፍቓድ ኣየድልየካን፣ ኣብ ዝኾነ ስኩል እውን ኣይትኸይድን። ስለዚ እቲ በቲ ብቕዓት በቲ ዝድለ በቲ ፅፈት ናይ በዓል ሙያ ድዮም ዝኸድዎ ዘለዉ ሕቶ ክኸውን ይኽእል እዩ፣ ግን ብመለክዒ ሓበሬታ እንድሕር ወሲድናዮ ይሰድዎ ኣለዉ ማለት እዩ። ሕጂ እዚ ሲቲዝን ጆርናሊስትስ ወይ ጆርናሊዝም ዝበሃል እውን ምስኡ እውን ናይ ኣድቮካሲ እንድሕር ርኢናዮ፣ ያ ከምዚ መብራት ትብልዮ ዝነበርክ ኣብ ሓደ ቦታ እንድሕር ትሰርሕ ኣሊኻስ ተወፃዒ እንድሕር ልዩስ ንዑ ሳይድ ወሲድካ ሚድያ ዲኻ ክተቕርብ፣ በቲ ዝጥዕመካ ክትፅሕፍ ድዩ ገለ ክትገብር። ሕጂ እንታይ ኮይኑ ዳርጋ ኩሉ እቲ ኢቲካል ፌር ገለ ዝብል ሲ እንዳ ተጣሕሰ ወይ ማለት ሲ ከም መለክዒ ከም ስታንዳርድ እንድሕሪ ወሲድናዮ ካብኡ እቲ ሰብ ኸይድ ኣሎ። ንዑ እየ እውን እቲ ኢንቨስቲጌቲቭ ጆርናሊዝም ዝብል ሓደ ሓደ ግዜ እቲ ዝቐርብ ሓበሬታ ሲ ኣብቲ ሕብረተሰብ ሕማቕ ነጋቲቭ ሳዕቤን ዘለዎ ክኸውን ይኽእል። ሕጂ ምናልባት እንታይ ኢንዲኬት ዝገብር ነይረ ኣብኡ እቶም ፕሮፌሽናል ዝሰልጠኑ ጆርናሊስት እንድሕር ክኾኑ ኮይኖም ሲ እቶም ኣብ እቲ ኒውትራሊቲ ድዩ ኦብጀክቲቪቲ ድብሉ ሲ ሕጂ ነቲ ሓበሬታ ምቕራብ ዘይኮነስ ነቲ ዝቐረበ ሓበሬታ ከም ክርተስ እየ እውን ኣምፅኤዮ። ነቲ ዝቐረበ ሓበሬታ ነቲ ዝቐርብ ዘሎ ብዩቱብ ድዩ ብፌስቡክ ድዩ ብዝኾነ ዝኸይድ ዘሎ ሲ ሪኦም ሲ ነቲ ሕብረተሰብ እዚ ከምዚ ከምዚ ዓይነት ዝቐረበ ኢንቨስቲጌት ገይሮም ሪኦም ኣፅኒዖም ሲ ጌጋ እዩ ገለ ኢሎም ሲ ናብኡ ገፆም ስራሕ ክኸዱ እዮም ዝብል ተኣሽሙ ንዓና ኣዌርነስ ጃስት ንሓበሬታ ኣቕሪበዮም። እቲ ፌርነስ ወይ ክንብል ከለናስ እንታይ እዩ ሓደ ማለት ፒርሊ ምስቲ ሪፖርቲንግ ጆርናሊዝም ዝኸይድ እንዲ ምስቲ ኒውስ ከተቕርብ ከለኻ ገለ ክተቕርብ ከለኻ ሲ ከይዲኻ ኢቨንት ኣሎ፣ ሕማቕ ኢቨንት ድዩ ፅቡቕ ኢቨንት ኣብኡ ክትከይድ ከለኻ ሲ ከም ዘለዎ ነቲ ሓበሬታስ ኣቕርቦ ንምባል እዩ። ፀግዒ ክትወስድ የብልካን። ከምዚ ንስኻ ትፈልጦ ሰብ ትድግፎ ሰብ ክኸውን ይኽእል እሞ በዳሊ እውን ክኸውን ይኽእል እዩ። ኣክንዲ በቲ ክቐርበሉ ዝኽእል መጠን ተቕርቦስ ቁርብ ኣብኡ ሻራ ወሲድካ ዋላ በዓል ሕማቕ ከሎስ እንተ ደኣ ጥዑይ ከም ዝኾነ ወይ ከምቲ ዝግብኦ ካብ ሽፋን ክረክብ ዘለዎ ክፍለጥ ዘለዎ ተቕርቦ ዘይክኢልካ ኣብ ከምኢታት ዝዓለመ እዩ። ኣይ ቲንክ እቲ ሓደ እቲ ተኣሽሙ ኣሎ ኢንዲፐንደንት ሚድያ ክንብል ከለና ኣብ ገለ ኦርጋናይዜሽን ዘይተፀግዐ ርእሱ ዝኸኣለ ማለት እንዲ ከም ራብዓይ ኣካል ዲና ክንብሎ ወይ ኣብቲ ቃልስስ ከም ዘይ ክግበር ዝፍተን ናይ ኤሪሳት ኣቃውማ ተሪእናዮ፣ ናይ ኣሰና ኣቃውማ ተሪእናዮ ሰብ ኦርጋናይዜሽን ተፀግዐ ኣይኮነን። ኮርስ እቲ ዝኸድዎ ዘለዉ ከመይ ነናቱ ሚዛን ክህልዎ ክእል። ሕጂ ክትቀውም ከለካ ግን ናህካ ዓላማ እውን ኣለካ፣ ኣብኡ ክንርስዕ ዘይብልና፣ ምክንያቱ ኦነርሺፕ ኣሎ። ሕጂ እቲ ቃውማኻ ምናልባት ምስኡ ትድግፎም እውን፣ ኣይ ቲንክ ቅድሚ ሕጂ ዝገበርክዎ 2019 ድዩ ብዛዕባ ቲዎሬቲካል ፋውንዴሽን ኦፍ እቲ ከም ሚድያታት ሲ ክትሪኦም ከለካ ሲ ብዓይኒ ቲዎሪ እውን ትኸፋፍሎም ኢኻ። እዚ ኣውቶሪታሪያን ድዩ ሊብርታሪያን ድዩ ገለ ኢልካ እውን ክኸውን ትሪኦ ኢኻ። ሕጂ እቲ መሰራርታኻስ እንታይ እዩ? ሕጂ እሱ ከመይ ኢኻ ክትከውን ትደሊ ይቕይደካ፣ ይሕዘካ እዩ ማለት እዩ። ሕጂ ብኡ በቲ ዝበልካዮ መንገዲ ኢኻ ክትከይድ። ሕጂ እታ ፌርነስ ብከምኡ ንርኣያ ማለት ሲ ብደረጃ ኒውስ ኦርጋናይዜሽን እንተዘይኮይኑ ኣብዚ ዘለናዮ ናይ ኣድቮከሲ ስራሕ ሓደ ብመሰረቱ ንሕና ሓደ ሳይድ እንዲና ኣብቲ ፍትሒ ዘለና ሲ ዘይፍትሓዊ ኣሎ፣ ነቲ ዘይፍትሓዊ ክንኣልዮ እሞ ፍትሓዊ ዝኾነ ነገር ክንምስርት ኢና ንብል ዘለና። ሕጂ ብዓይኒ ኦብጀክቲቪቲ ን ፌርነስ እንድሕር ርኢናዮ ምናልባት ኣይኮና ኦልረዲ ሳይድ ዝወሰድና ኢና፣ ንዓና ፀግዒ ዘለና ኢና። ሕጂ ከነቕርቦ ከለና ንዓና ዝመስል እዩ። ምናልባት ኣብኡ ሕጂ እቲ ፌርነስን ኦብጀክቲቪትን ኣብ ነንሕድሕድና ከማና ዘሎ ተቓላሳይ ክንሪኦ ከለና ግን እንድሕር ንዘሰይም ዓላማ ጠጠው ኢልና እሞ ኣብ ነንሕድሕድና ንጠቓቓዕ ኮይና ምናልባት ኣብኡ ኣፕላይ ክገብር ይኽእል። ብመንፅር እቲ ስርዓት እንድሕር ርኢናዮ ግን ኦልረዲ ስለ ዝተፈላለናስ ዶብ ፈሊና ሲ ንዑ ክንቅይሮ ኢና ንፍትን ዘለና። ሕጂ ነቲ ሕብረተሰብ ግን ኩሉ ግዜ ድማ በቲ ንደልዮ ዘይኮነ እቲ ሕብረተሰብ ሲ ሓቂ እውን ክፈልጦ ክኽእል ኣለዎ። ሓቂ ሸፊንካ እንተ ደኣ ትኸይድ ኮንካ ፅባሕ ንጎ እቲ ሓቂ ምስ ወፀ እውን እቲ ሚድያ እኮ ምናልባት እቲ ስርዓት ስለ ዝነዓቐና እውን ክኸውን ይኽእል ዘይከታተለና እምበር ክንብርትዕ እሞ ርእሱ ርእሱ ክንዘብጦ እንተ ደኣ ጀሚርና፣ ብኩሉ ክንስዕሮ እንድሕር ጀሚርና ሲ ናህና ድኽመታት እውን ናህና ኩነታት እንዳተኸታተለ እውን ነቲ ኣረዲእና ክንቅይሮ ዘለና ሕብረተሰብ ብመልክዕ ሓሳብ እውን ከቕርበና ክእል እዩ። ኦኬ፣ this is the fact። እሶም ግን ከምዚኦም ዝብሉ ነይሮም። ሕጂ ኩሉ ግዜ እቲ ተቕርቦ እቲ ሓቂ ክኸውን ኣለዎ፣ ርኡይ ክኸውን ክኽእል ኣለዎ ንዝብል እዩ። ኣይ ቲንክ ብከምኡ ንረዳኣዮ። ምናልባት ግን ዝያዳ ካልኦት ክትካትዕሉስ ከተብርሁ ከምታ እታ መእተዊ ዝበልክዋ ሲ ኣነ ስቕ ኢለ እቲ ማለት ሲ የድልየና ኣሎ ዝብል እምነት ኣለኒ። እቲ ሚድያታትና ሲ ኦኬ ይፍትኑ ኣለዉ። ይቕረታ፣ ብመልክዕ ሬድዮ ከም ዝበልካዮ ዓብዱ፣ ኣይጠቐስክዎን። ናይ ብዓብኡ ከዓ ዓብ ኮንትሪቢሽን ደረጃ ሬድዮ ዝገብር ዘሎስ ናይ ሬድዮ ኤሬና ብዙሕ ሰሙን ኣብ ዝኾነ ዝገበርክዎ መፅናዕቲ ቁሩብ ነይሩስ፣ ንዕኡ ንሰምዖ ኢና ዝበሉኒ ነይሩ። ሆፕፉሊ ሜይቢ እቲ ፎከስ ኣብ ካልእ ስለ ዝኾነ ግዲ ኮይኑ ንዖም ኣይጠቐስኮም። ይቕረታ ግን ፅቡቅ ኣዘኪርካኒ። ሕጂ ግን እኹላት ድዮም በቲ ድድለ ዓቕሚ ሲ ንበቕዖ ዶ ኣለና ንዝብል እዩ። ሕጂ የለን ንበቕዖ ኣለና እኹል እዩ እንድሕር ኢልናዮ ኣይ ቲንክ ፅቡቅ ኣድማዕ ኣሎ ማለት እዩ። ምክንያቱ ኣድማዕነት ዘለዎ ኢና ንደሊ ዘለና። ብናተይ ኣረኣእያ ክሪኦ ከለኹ ግን እቲ ሚድያ ብዙሕ ሓይሊ ብዙሕ ዓቕሚ ስለ ዘድልዮ ብቑዕ ኣይኮነን። ይፍትኑ ኣለዉ ግን ካብኡ ንላዕልስ ክንገብር ንኽእል ኢና። ንዕኡ እውን ነቲ ዘዛርበና ዝነበረ ስታስቲክስ ኣምፅኤ እቲ ዓቕሚ እውን ዘይብልና ኣይኮነን። እቲ ፀገምና ግን ብኣኣ እውን እታ ድሌታትናን ትብል እቲ ድሌታትና ዝብል ደቕረብክዎ እውን እቲ ድሌትና ፍትሓዊት ዝኾነ ዲሞክራሲያዊት ዝኾነ ኤርትራ ኢና ንብል ዘለና። ግን እቲ ኣገባብ ኣቀላልሳና እቲ ንኸዶ ዘለና ግን ንዑ ደንፀባርቕ ኣይኮነን። እንድሕር ብዛዕባ ዲሞክራሲ ዝዛረብ ኮንካ ህዝቢ ዝደለዮ ክመርፅ ዝደሊ ኮይኑ ሲ ብዛዕባ ፓወር፣ ብዛዕባ ስልጣን፣ ብዛዕባ ፍልልይ ኣይኮነን። ኣይዲዮሎጂካሊ እታ ኤርትራ ሲ ለውጢ ምስ መፀ ኣብ ይኣክል ክንዛረብ ከለና እንታይ እዩ እቲ መስርሕ ሲ እንታይ እዩ ዝመስል? ገለገሊኡ ለውጢ ምስ መፀስ ኣብቲ ስልጣን ዝመፅእ ዝመስሎ እውን ኣሎ። ከምኡ ኣይኮነን፣ መስርሕ ኣሎ። እዚ ስርዓት ዝፈጠሮ ፀገም ድሕሪ ስርዓት ዝመፅእ ዝሕመሎ እቲ ድሕሪ እዚ ስርዓት እዚ ለውጢ እንድሕር መፅዩ ኣብ ስልጣን ዝመፅእ ሰብ ኣይ ዶንት ኖ ብጣዕሚ ከቢድ ነገር እዩ። ነዚ ኩሉ ዕንወት ዝፈጠረ ከተዕርዮ ቀሊል ነገር ኣይኮነን። ስለዚ እቲ መስርሕ ሲ ለውጢ ክመፅእ እዩ። እቲ ለውጢ ምስ መፀ መሰጋገሪ ክህሉ እዩ። መሰጋገሪ ምስ ኮነ ናብቲ ወግዓዊ ዲሞክራሲያዊ ዝኾነ መስርሕ ኢና ክንከይድ። ሕጂ ንሕና ከም ተቓለስቲ እቶም ዘለናስ ውሕድ ኣይኮነን፣ እኹል ዓቕሚ ኣለና። ንዑ እቲ ቁሩብ ስታስቲካል ኣምፅኤዮ። ግን እንታይ እቲ ፀገምና ናይ ራእይ ናይ ዓላማ ሓድነት ኣይፈጠርናን። ግድን ኣይኮነን። እታ ዲሞክራሲያዊት ኤርትራ ምስ መፀሲ፣ ህዝባዊ መንግስቲ ምስ መፀ ከም ምርጫና ንህዝቢ ብዘእመናሉ መንገዲ፣ እቲ ህዝቢ ብዝመረፀና መንገዲ ክንከይድ ንኽእል። ሕጂ ብዚ ቃልሲ ግን ናይ ኩልና ሓደ እዩ። ኣብ ኤርትራ እቲ ስርዓት ክእለ ጥዑይ ዝኾነ ለውጢ ክመፅእ ኣለዎ። ንዕኡ ክነምፅእ ከዓ ኩልና በይንና ንቃለስ ኣለና፣ ብሓባር ኮይንና ክንቃለስ ንኽእል ኢና። ንዕኡ ከም ቪዥን ወሲድና ከምዚ እንድሕር ጌርና እቲ ብዙሕ ፋሕ ኢሉ ዘሎ እንድሕር ጠርኒፍናዮ ዓቕሚ ክንረክብ ኢና። ዓቕሚ ረኺብና ከዓ እቲ ሚድያስ ማልቲፕላየር እዩ፣ የባዝሓልካ፣ ብዓሰርተታት ዕፅፍታት የባዝሓልካ። ሕጂ ንዕኡ ክገብረልና ይኽእል እዩ ብዝብል እዩ። ኣየደኑ የኸውን ግን ዝያዳ ተኻትዕሉ ሶሪ ክገድፈኩም እየ። ስራሕ ስለ ዝኸይድ የቐንየለይ ደጊመ ፅን ኢልኩም ስለ ዝሰማዕኩምኒ ሶሪ። የቐንየልና። ይቕረታ የድልየን እዩ። Thank you ኩሉ ብርሃን፣ የቐንየልና። እሞ ኣሕዋት፣ እታ ቀዳማይ ክፋል ኣብዚኣ ወድና ኣለና። ግን ከምቲ ኩሉ ሻዕ እንገብሮ ኣቲ ዮሃንስ ጠጠው ኣብሎ እሞ እቲ ላይፍ ካብኡ ናይ ኩሉ ሻዕ ናይ ገዛና ዲስካሽን ንገብር ማለት እዩ። Thank you ኩሉ ብርሃን። Thank you, thank you, thank you.